ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ ተመስገን የሱስ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ክሓስብ ምሳኻ ምህላወይ ሰላምካ ይመልኦ ንልበይ። ከስተንትን ምሳኻ ምዃነይ ፍቕርኻ ይመልኦ ንቤተይ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። ካባኻ ዘይኮነ ጥዑም ህይወት ኣብ ካልእ ቦታ ስፍራ ኣይርከብን። ኩሉ ዘብለጭልጭ ናብራ እዛ ዓለም ንህይወተይ ሰላማ የምጽእ። ናይ ውሽጠይ ሰላም ህድኣተይ ኩሉ ካብ መንፈሱን ቃሉን እዩ ዝምንጩ። ዓለም ክትህቦ ዘይከኣላ ሰላመይሲ የሱስ ጥራይ እዩ በይኑ። የሱስ ምንባር ጋና ክንቀርብ ኢና። እግዚኣብሔር ይመስገን። እቲ ነዛ መዓልቲ እዚኣ ሰብ ዝገበረና እግዚኣብሔር ኣምላኽ ይመስገን። ኣብ ዕድሜና ወሲኹ ብህይወት ክንነብር ብምሕረት ደው ዘበለና እግዚኣብሔር ብምስጋና ኣብ ኣጸዱ ክንቀርብ ኢና። እግዚኣብሔር ይመስገን። ብውዳሴ ናብ ኣጸዱ ክንኣቱ ኢና። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ኣቦና ነመስግነካ ኣለና። ምሕረት በዚሕልና፣ ጸጋ በዚሕልና፣ እንሆ በዚ ረፍዲ እዚ እውን ኣብ ቅድሜኻ ደው ኢልና እግዚኣብሔር ከነመስግነካ፣ ስምካ ክንጽውዕ እግዚኣብሔር ካባኻ ስለ ዝኾነልና ነመስግነካ ኣለና እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ሃሌሉያ። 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 እግዚኣብሔር ነብስና ተመስግነካ ኣላ። ኣብ ውሽጥና ኩሉ ዘለውን ንቅዱስ ስምካ ይባርኽ ኣሎ እግዚኣብሔር። ናብ መቕደስካ ብምስጋና፣ ናብ ኣጸድካ ብምስጋና ንኣቱ ኣለና እግዚኣብሔር። ነገራትና ኩሉ ገዲፍና እግዚኣብሔር ነመስግነካ ኣለና በዚ መዓልቲ እዚ። ስለ ዝገበርካልና፣ ስለ ዝግባኣካ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ። ፍቕርኻ ዘኪረስ ከመስግነካ እየ ኣነ። ምሕረትካ ዘኪረ፣ ሃሌሉያ፣ ከመስግነካ እየ ኣነ። ዕቤትካ ዘኪረስ ከመስግነካ እየ ኣነ። ዕቤትካ ዘኪረስ ከመስግነካ እየ ኣነ። ዝገበርካለይ ዘኪረ፣ ዝገበርካለይ ዘኪረስ ከመስግነካ እየ ኣነ። ሃሌሉያ። ዝገበርካለይ ዘኪረስ ክዝምረልካ እየ ኣነ። ከመስግነካ እየ ኣነ። ከመስግነካ እየ ኣነ። ሃሌሉያ። ከመስግነካ እየ ኣነ። ከመስግነካ እየ ኣነ። ምሕረትካ ዘኪረስ ክዝምረልካ እየ ኣነ። ምሕረትካ ዘኪረስ ክዝምረልካ እየ ኣነ። ሃሌሉያ። ውዕለትካ ዘኪረስ ከመስግነካ እየ ኣነ። ውዕለትካ ዘኪረስ ከመስግነካ እየ ከመስግነካ እየ ኣነ። ሃሌሉያ። ከመስግነካ እየ ኣነ። ከመስግነካ እየ ኣነ። ሃሌሉያ። እስኪ ንእግዚኣብሔር ነመስግኖ። ሃሌሉያ፣ ሃሌሉያ። ነቲ ዝገበረ እግዚኣብሔር። ሃሌሉያ። ውዕለትካ ዘኪረ ከመስግነካ እየ ኣነ። ከመስግነካ። ምሕረትካ ዘኪረስ ክዝምረልካ እየ ኣነ። ዝገበርካለይ ዘኪረ ከመስግነካ እየ ኣነ። ሃሌሉያ። ዝገበርካለይ ዘኪረስ ከመስግነካ እየ ኣነ። ነመስግነካ ኣለና። ኣንታ ብሩኽ እግዚኣብሔር፣ ህይወትና ዝለወጥካ፣ ናብራና ዝለወጥካ፣ ናይዛ መዓልቲ እዚኣ ሰባት እውን ዝገበርካና እግዚኣብሔር፣ ስምካ ንባርኮ ኣለና። ስምካ ነዕብዮ ኣለና ኣብ ጉባኤኻ እግዚኣብሔር። ሃሌሉያ። በዚ መዓልቲ እዚ ኣብ መንጎና ክትመላለስ እግዚኣብሔር፣ ብዘድልየና ዘበለ ክትበጽሓና እግዚኣብሔር፣ ካብቲ ምእታውናስ ምውጻእና ከተጸብቖ እግዚኣብሔር። ሃሌሉያ። ናባኻ ብምስጋና ንቐርብ ኣለና እግዚኣብሔር። ህይወትና፣ ነገርና፣ ኣየራትና ኩሉ ብደም ኢየሱስ ክርስቶስ ዝተሸፈነ ኮይኑ እግዚኣብሔር፣ ብምስጋና ናብ ቤትካ ንቐርብ ኣለና እግዚኣብሔር። ውዕለትካ ብዙሕ እግዚኣብሔር፣ ግናኸ በቲ ዘለና ንዝምረልካ ኣለና፣ ንቓንየልካ ኣለና እግዚኣብሔር። ሃሌሉያ። ክዝምረልካ እየ ኣነ፣ ሃሌሉያ። ክዝምረልካ እየ ኣነ፣ ኦ፣ ሃሌሉያ። ክዝምረልካ እየ ኣነ፣ ከመስግነካ እየ ኣነ፣ ኩሉ ግዜ ከመስግነካ እየ ኣነ፣ ንዘላለም ከመስግነካ እየ ኣነ፣ ኩሉ ግዜ ከመስግነካ እየ ኣነ። ሃሌሉያ፣ ሃሌሉያ፣ ሃሌሉያ። ኦ እግዚኣብሔር፣ ነብስና ተመስግነካ ኣላ። ሃሌሉያ። ኦ፣ ሃሌሉያ። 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 እግዚኣብሔር ኣምላኽ ይመስገን። ሓደ ቃል ከነብብ እየ፣ ከምኡ ጌርና ኣብ ቅድሚ እግዚኣብሔር ክንጽሊ ኢና። እግዚኣብሔር ይመስገን። ሃሌሉያ። ሃሌሉያ። እግዚኣብሔር ኣምላኽ ይመስገን። ሓደ ቃል ከነብብ እየ፣ ከምኡ ጌርና ኣብ ቅድሚ እግዚኣብሔር ብመዝሙር ክንቀርብ ኢና። ኣብ ዘጸኣት ዘላ ቃል እግዚኣብሔር፣ እግዚኣብሔር ይመስገን፣ እንታይ ኢሉሲ? ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለኒ ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግና ብስምካ እፈልጠካ ኣለኹ፣ ኣብ ዓይነይ ድማ መጎስ ረኺብካ ኣለኻ በልካኒ። እምበኣርሲ ኣብ ዓይንኻ መጎስ።" እግዚኣብሔር ይመስገን። ጥዑም ስለ ዝኾነ ደገ ኩነታት ስለ ዝመችአ ኣይኮነን፣ ግን እግዚኣብሔር ምሳና ስለ ዘሎ እግዚኣብሔር ይመስገን። ጥዒምና ዓሪፍና ንነብር ኣለና። ከባቢና፣ ዙርያና፣ ኣየርና ኩሉ ንሰምዖ ዘበለ ወረ ወዲ ወረ እግዚኣብሔር ይመስገን ዘቕስን ኣይኮነን፣ ግን እግዚኣብሔር ከምኡ ኢሉ፣ በቃ ኣነ ምሳኻ ስለ ዘለኹ፣ ገጸይ ምሳኻ ስለ ዘሎስ ከዕርፈካ እየ ኢሉ። እግዚኣብሔር ይመስገን። እቲ ዘዕርፍ ኣምላኽ፣ እቲ ምሉእ ዕረፍትን ምሉእ ሰላምን ዘለዎ ኣምላኽ ምሳና ስለ ዘሎ ዓሪፍና ንነብር ኣለና። እግዚኣብሔር ይመስገን። ስለዚ ኣብ ቅድሚኡ ክንዝምር ኢና፣ ክንብሎ ድማ ኢና። ንስኻ ቅድመይ ውጻእ ክንብሎ ኢና። እግዚኣብሔር ይመስገን። ንስኻ ምርሓኒ፣ ኣነ ክምራሕ፣ ንዓኻ ክስዕበካ ክንብሎ ኢና። እግዚኣብሔር ይመስገን። ማለትና ኮይኑ ኣብ ቅድሚኡ ነገራትና ኩሉ እንደገና ሳብሚሽን ክንገብር ኢና ኣብ ቅድሚ እግዚኣብሔር። እግዚኣብሔር ይባረክ። ሃሌሉያ፣ ሃሌሉያ። ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበጽሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበጽሓለይ፣ ቀድመኒ ንስኻ ኣብ ኩሉ መገደይ፣ ቀድመኒ ንስኻ ክበጽሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ክበጽሕ ዓወተይ፣ ቀድመኒ ንስኻ ኣብ ኩሉ። ዝበዝሕ ዓወተይ። ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉስ ነፍሰይ ኣይትሃሉ። ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉስ ነፍሰይ ኣይትሃሉ። ተረዲእዎ እዩ ሙሴ ዝበለካ፣ ክወፅእ ኣይደልን ዘይብሉ ንስኻ፣ ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉስ ነፍሰይ ኣይትሃሉ። ክብሪ ካብ ዘይብሉ ኣይደልን ክህሉ፣ ዘይትርከበሉስ ነፍሰይ ኣይትሃሉ። ሃሌሉያ። እግዚኣብሔር ንስኻ መገድና ሕለፎ። ሃሌሉያ። ኣሰርካ ክንስዕብ። ሃሌሉያ። ይሕሸኒ ንዓይ ክስዕብ ኣሰርካ፣ ቀድመኒ ንስኻ። ይሕሸኒ ንዓይ ምዃን ደድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምጥባቕ ኣብ ድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምርጋስ ስጉምትኻ፣ ቀድመኒ ንስኻ። ይሕሸኒ ንዓይ፣ ይሕሸኒ ንዓይ ክስዕብ ኣሰርካ፣ ቀድመኒ ንስኻ። ይሕሸኒ ንዓይ ምዃን ደድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምጥባቕ ኣብ ድሕሬኻ፣ ቀድመኒ ንስኻ። ይሕሸኒ ንዓይ ምርጋስ ስጉምትኻ፣ ቀድመኒ ንስኻ። ከውድቖ ጎልያደይ ዓወት ክኾነለይ፣ ተቐዲምካኒ እዩ ምርኮ ዝበዝሓለይ። ብዓወት ክምለስ ከበስር ምስጋና፣ ቀድመኒ ንስኻ ኣነስ ኣይቀድምካ። ብዓወት ክምለስ ከበስር ምስጋና፣ ቀድመኒ ንስኻ ኣነስ ኣይቀድምካ። ከውድቖ ጎልያደይ ዓወት ክኾነለይ፣ ተቐዲምካኒ እዩ ምርኮ ዝበዝሓለይ። ብዓወት ክምለስ ከበስር ምስጋና፣ ቀድመኒ ንስኻ ኣነስ ኣይቀድምካ። ብዓወት ክምለስ ከበስር ምስጋና፣ ቀድመኒ ንስኻ ኣነስ ኣይቀድምካ። ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ፣ ቀድመኒ ንስኻ ኣብ ኩሉ መንገደይ፣ ቀድመኒ ንስኻ ክበዝሕ ዓወተይ፣ ቀድመኒ ንስኻ ኣብ ኩሉ ስጉምተይ፣ ቀድመኒ ንስኻ ምርኮ ክበዝሓለይ። ሃሌሉያ። ገጽካ እንተርእየዮ ምሉእ እዩ ሓይለይ፣ እቲ ዓቢ ኸረን ሜዳ ይኾነለይ። ስለዚ፣ ስለዚ ቀድመኒ ንስኻ፣ ምሉእ ዘመነይ ብሓቱ በይንኻ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቱ በይንኻ። ገጽካ ተሪኤዮ ምሉእ እዩ ሓይለይ፣ እቲ ዓቢ ኸረን ሜዳ ይኾነለይ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቱ በይንኻ። ስለዚ፣ ስለዚ ቀድመኒ ንስኻ ንምሉእ ዘመነይ ብሓቱ በይንኻ። ሕለፎ ዘመነይ፣ ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትብሎ ምጉርምራም ዘይብሉ። ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትብሎ። ሕለፎ ህይወተይ፣ ሕለፎ ዘመነይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትብሎ። ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ። ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትንእዶ። ሕለፎ ዘመነይ፣ ሕለፎ ህይወተይ፣ ጣዕሚ ክህልዎ መዓልታዊ ናብራይ፣ ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትብሎ። ምጉርምራም ዘይብሉ ምስጋና ዝመልኦ ክብርኻ ዝገልጽ ንስኻ ትብሎ። ሃሌሉያ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራሕ ኩን ኣብ ጎነይ፣ ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራሕ ኩን፣ ጥራይ ኩን ኣብ ጎነይ። እስኪ ንበሎ፣ ሃሌሉያ። ኣይትፈለየኒ። ኣጸቢቐ እፈልጥ እየ። ሃሌሉያ። ከም ተዋጽኣኒ የሱስ። ተዋጽኣኒ። ኦ፣ ጥራሕ ኩን ኣብ ጎነይ፣ ጥራይ ኩን ኣብ ጎነይ። ኣይትፈለየኒ የሱስ። ሃሌሉያ። ኣይትፈለየኒ። ኣጸቢቐ ይፈልጥ ከም ተዋጽኣኒ። ጥራሕ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራሕ ኩን ኣብ ጎነይ፣ ጥራሕ ኩን ኣብ ጎነይ፣ ኣይትፈለየኒ፣ ኣይትፈለየኒ። ኣጸቢቐ ፈሊጠ ኣለኹ፣ ሃሌሉያ። ኣጸቢቐ ይፈልጥ ከም ወስክ በሉ፣ ሃሌሉያ። ጥራሕ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ጥራሕ ኩን ኣብ ጎነይ የሱስ። ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ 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 ዘሎኻ ንምንባረይ ኣስተማቒረዮ። ሃሌሉያ የሱስ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ጥራሕ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ወጥራሕ ኩን ኣብ ጎነይ የሱስ። ኦ፣ ኣይትፈለየኒ። ሃሌሉያ። ኦ፣ ኣጸቢቐ ፈሊጠ ኣለኹ የሱስ ከም ተዋጽኣና። ሃሌሉያ። ኣብዚ ዓለም፣ ኣብዚ መሬት እዚ ከም ተዋጽኣና ፈሊጥና ኣለና። ሃሌሉያ። ኦ፣ ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ። እስኪ ምንባር ምስ የሱስ ዘስተማቐሮ። ሃሌሉያ። ኢየሱስ፣ ሃሌሉያ። ኦ፣ ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ። ሃሌሉያ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ሃሌሉያ። ክበረለይ የሱስ በይንኻ። ንገሰለይ፣ ንገሰለይ፣ ንገሰለይ የሱስ በይንኻ። ሃሌሉያ። እስኪ በልዎ ነቲ ምንባርና ዘጸበቐ፣ ሃሌሉያ። ምንባርና ዘጥዓመ የሱስ፣ ንስኻ ክበር፣ ንስኻ ንገስ። ኣብ ዘለና ኩሉ፣ ኣብ ንውንኖ ኩሉ፣ ኢየሱስ ንስኻ በይንኻ ክበር። ሃሌሉያ። ንገሰለይ፣ ንገሰለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ሃሌሉያ። ክበረለይ የሱስ በይንኻ። ኣምላኸይ ተቐቢልካለዩ ንዓይ ዕረፍተይ። ኣምላኸይ ተኸቢርካለዩ ንዓይ ዕረፍተይ። የሱሰይ ተኸቢርካለዩ ንዓይ ሞጎሰይ። የሱሰይ ተኸቢርካለዩ ንዓይ ዕረፍተይ። ስለዚ እውን ክበረለይ፣ ክበረለይ የሱስ በይንኻ። ክበረለይ፣ ሃሌሉያ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ክበረለይ፣ ክበረለይ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ግዝኣኒ፣ ግዝኣኒ የሱስ በይንኻ። ውረሰኒ፣ ውረሰኒ የሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ውረሰኒ ኢየሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ውረሰኒ፣ ውረሰኒ ኢየሱስ በይንኻ። ሃሌሉያ። ኦ ሃሌሉያ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ክብሪ ንስምካ ይኹን ጎይታ ኢየሱስ። ክብሪ ንዓኻ ይኹን መንፈስ ቅዱስ። ልዕል በል። ሃሌሉያ። ክብሪ ዝግባኣካ ኣቦና ነመስግነካ ኣሎና። ክብሪ ንዓኻ ይኹን። ክብሪ ንስምካ ይኹን። ሃሌሉያ። ክብሪ ንእግዚኣብሔር ይኹን። ክብሪ ንኣምላኽና ይኹን። ሃሌሉያ። ሃሌሉያ። ክብሪ ንእግዚኣብሔር ይኹን። ኢየሱስ ክርስቶስ ጎይታ እዩ። ቀጽል ኢና እስከ ኣብ ዘለናዮ ጎይታ ነኽብሮ። ኣብ ማእከልና ዘሎ ብሩኽ ኣምላኽ፣ ብሩኽ ጎይታ። ሃሌሉያ። ምስጋና ይግብኦ እዩ። ንሰማያት ዝገበረ፣ ንምድሪ ዝፈጠረ፣ ኩሉ ብሓይሊ ቃሉ ኣጽኒዑ ዘሎ፣ ዝነበረን ዘሎን ዝመጽእን ህያው ዝኾነ ኣምላኽ እግዚኣብሔር ይመስገን። ቃሉ ከምዚ ኢሉ፣ "መንግስትኻ መንግስቲ ዘለኣለም እያ፣ ግዝኣትካ ድማ ንውሉድ ወለዶ" ኢሉ። እግዚኣብሔር ይመስገን። ስለዚ ከነዕብይ ኢና ንጎይታ ድማ። ሃሌሉያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ፣ ምድሪ ተረኣኽዋ ድማ ግብሪ ኢድካ እያ ክንብል ኢና። እግዚኣብሔር ይመስገን። ሃሌሉያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ፣ ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ሓያል። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። ንላዕሊ ተጠመትኩ፣ ሰማያት ግብሪ ኢድካ እዩ። ንምድሪ ተጠመትኩ፣ ምድሪ እውን ግብሪ ኢድካ እያ። እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ዓቢ፣ እግዚኣብሔር፣ እግዚኣብሔር ሓያል፣ እግዚኣብሔር፣ እግዚኣብሔር ሓያል። ኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል የሱስ ልዕል በል፣ ልዕል በል እምበር ልዕል በል። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል የሱስ ልዕል በል፣ ልዕል በል እምበር ልዕል በል። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል የሱስ ልዕል በል፣ ልዕል በል እምበር ልዕል በል። ንኹሉ ፈጢርካዮ፣ እሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ንኹሉ ፈጢርካዮ፣ እሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ንኹሉ ፈጢርካዮ፣ ንሱ እውን ተፈጢሩ፣ ደሓር እውን ከም ዓለባ ተጠቕሊሉ ክሓልፍ እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዓመታትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ናትካ ግን ዘመናትካ ከቶ ኣይውዳእን እዩ። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ ይብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል የሱስ ልዕል በል፣ ልዕል በል እምበር ልዕል በል። ኩሉ ነገር ክልወጥ ንስኻ ኣይትልወጥን። ኩሉ ነገር ክበሊ። ንስኻ ዘላለማዊ። ኩሉ ነገር ክልወጥ። ንስኻ ኣይትልወጥን። ኩሉ ነገር ክበሊ። ንስኻ ዘላለማዊ። ትማልን ሎምን ዘላለም እግዚኣብሔር፣ እግዚኣብሔር ኢኻ። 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 ኩሉ ነገር ክልወጥ። ንስኻ ኣይትልወጥን። ኩሉ ነገር ይበሊ። ንስኻ ዘላለማዊ። ትማልን ሎምን ዘላለም እግዚኣብሔር፣ እግዚኣብሔር ኢኻ። ትማልን ሎምን ዘላለም እግዚኣብሔር፣ እግዚኣብሔር ኢኻ። ትማልን ሎምን ዘላለም እግዚኣብሔር፣ እግዚኣብሔር ኢኻ። ንኣምላኽነትካ መወዳእታ የብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ንኣምላኽነትካ መወዳእታ የብሉን። ኣልፋን ኦሜጋን ቀዳማይ ዳሕራይ እግዚኣብሔር ተመስገን። ተመስገን ጎይታይ ተመስገን፣ ተመስገን የሱስ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል የሱስ ልዕል በል፣ ልዕል በል እምበር ልዕል በል። ተመስገን ጎይታይ ተመስገን፣ ተመስገን ጎይታይ ተመስገን፣ ተመስገን እምበር ተመስገን። ተባረኽ ጎይታይ ተባረኽ፣ ተባረኽ የሱስ ተባረኽ፣ ተባረኽ እምበር ተባረኽ። ልዕል በል ጎይታይ ልዕል በል፣ ልዕል በል እምበር ልዕል በል፣ ልዕል በል እምበር ልዕል በል። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። እግዚኣብሔር ሓያል ኢኻ፣ ሓያል ኢኻ፣ በዓል ዝና፣ በዓል ዝና፣ በዓል ዝና። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። እግዚኣብሔር ሓያል ኢኻ፣ ሓያል ኢኻ፣ ነምልኸካ፣ ነምልኸካ፣ ነምልኸካ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። ወእግዚኣብሔር ሓያል ኢኻ፣ ሓያል ኢኻ፣ በዓል ዝና፣ በዓል ዝና፣ በዓል ዝና። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ ኣሜን። በዓል ግርማ፣ በዓል ግርማ። እግዚኣብሔር ዓቢ ኢኻ፣ ዓቢ ኢኻ፣ በዓል ግርማ፣ በዓል ግርማ፣ በዓል ግርማ። ዓቢ፣ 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 ሓያል፣ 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 ዓቢ፣ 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 ህያው፣ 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 ህያው። ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ፍሉይ ኢኻ ፍሉይ። ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ፍሉይ ኢኻ ፍሉይ። ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ዝመስለካ የለ፣ ፍሉይ ኢኻ ፍሉይ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ኣንታ ፍሉይ፣ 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 ኣንታ ፍሉይ። ኢየሱስና እምበር ፍሉይ ኢኻ፣ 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 ኢየሱስና እምበር ፍሉይ ኢኻ። ፍሉይ፣ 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 ሃሌሉያ። ሓይለይ ይሕደስ ክብል የሱስ፣ የሱስ፣ ውሽጠይ ይሕጎስ ክብል የሱስ፣ የሱስ፣ እንደይ ግሩም ስም እዩ ውሽጥኻ ዘሐጉም። ሃሌሉያ። እንደይ ግሩም ስም እዩ ልብኻ ዘረስርስ። ሓይለይ ይሕደስ ክብል የሱስ፣ የሱስ፣ ውሽጠይ ይሕጎስ ክብል የሱስ፣ የሱስ፣ ክንደይ ግሩም ስም እዩ ውሽጥኻ ዘረስርስ። ክንደይ ግሩም ስም እዩ ውሽጥኻ ዘሐጉስ። ስምካ የሱሰይ ጽኑዕ ግንቢ እዩ፣ ካብ ኩሉ ሃዲመ ዝዕቆበሉ፣ ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ። የሱስ። ሓያል ስም የሱስ። ከም ዝባላዕ ሓዊ እዩ፣ ከም ዝቋረጽ ሰይፊ እዩ። ሓያል ስም የሱስ። ኢየሱስ። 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 ኢየሱስ፣ ኢየሱስ። ሃሌሉያ። ጸዋዕዮ፣ ፈውሲ ኣለዎ እቲ ስም፣ ሓይሊ ኣለዎ እቲ ስም፣ በረኸት ኣለዎ እቲ ስም፣ ምፍታሕ ኣለዎ እቲ ስም፣ ህይወት ኣለዎ እቲ ስም፣ ትንሳኤ ኣለዎ እቲ ስም። ኣብ ስሙ ሓይሊ ኣሎ፣ ኣብ ስሙ ትንሳኤ ኣሎ፣ ኣብ ስሙ በረኸት ኣሎ፣ ኣብ ስሙ ምብርታዕ ኣሎ፣ ኣብ ስሙ ምውጻእ ኣሎ። ሃሌሉያ። ኢየሱስ፣ ኢየሱስ፣ ክጸውዕ ንስምካ ደጊመ ደጋጊመ ክጸውዕ ንስምካ ዘይምኖ ዘይጽገብ ክንደይ ይጥዕም ስምካ ዘይምኖ ዘይጽገብ ክንደይ ይጥዕም ስምካ ኢየሱስ፣ ኢየሱስ፣ እጽውዕ ስምካ ደጊመ ደጋጊመ እጽውዕ ስምካ ዘይምኖ ዘይጽገብ ክንደይ ይጥዕም ስምካ ዘይምኖ ዘይጽገብ ክንደይ ይጥዕም ስምካ። ስምካ፣ ስምካ የሱሰይ ብሓቂ ዝጽውዕዎ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ ስምካ ኣርዑት ዝሰብር ዝፈውስ ሓይሊ ኣለዎ። ስምካ፣ ስምካ የሱሰይ ብሓቂ ዝጽውዕዎ ስምካ ካብ ሞት ዘናግፍ ናይ ምድሓን ሓይሊ ኣለዎ። ስምካ፣ ስምካ የሱሰይ ብጽድቂ ዝጽውዕዎ ስምካ ኣርዑት ዝሰብር ዝፍውስ ሓይሊ ኣለዎ። ስምካ ካብ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን ሎሚ እውን ሓይሊ ክገብር። ስምካ ሞት የናግፍ፣ ስምካ ኣርዑት ይሰብር፣ ስምካ ኣይተቐየረን ሕጂ እውን ሓይሊ ክገብር። ሃሌሉያ። የሱስ፣ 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 የሱስ በሎ። የሱስ፣ የሱስ ልዕሊ ኩሉ፣ የሱስ ጎይታ ኩሉ፣ የሱስ ሓለፋ ኩሉ፣ የሱስ ስልጡን ኣብ ልዕሊ ኩሉ። ሃሌሉያ። ቅዱስ፣ ቅዱስ እግዚኣብሔር፣ ቅዱስ እግዚኣብሔር፣ ዓቢ እግዚኣብሔር፣ ቅዱስ እግዚኣብሔር። ምድሪ ኩላ ብኽብርኻ መሊኣ ኣላ ኢሉ እግዚኣብሔር። እዚ ቤት ብኽብርኻ መሊኡ ኣሎ። ህይወትና ብኽብርኻ መሊኡ ኣሎ። ብመንፈስካ መሊኡ ኣሎ። ብህላውነትካ መሊኡ ኣሎ። የሱስ ቅዱስ፣ ስለዚ ነምልኸካ። እምልኸካ ብምሉእ ልበይ፣ ከምልኸካ የሱስ ብምሉእ ሓይለይ፣ ኣምልኸካ ብኹሉ እንትናይ፣ ኣምልኸካ ካብ ውሽጢ ልበይ፣ ኣምልኸካ ብምሉእ ልበይ፣ ኣምልኸካ ብምሉእ ሓይለይ፣ ብኹለንተናይ እምልኸካ ኣብ ውሽጢ ልበይ እምልኸካ እግዚኣብሔር እምልኸካ እምልኸካ ናተይ ኣምላኽ እምልኸካ እምልኸካ ጎይታ የሱስ እምልኸካ እምልኸካ ኣቦ ናተይ እምልኸካ እምልኸካ እግዚኣብሔር እምልኸካ እምልኸካ ፈታዊ እምልኸካ እምልኸካ ጎይታ የሱስ እምልኸካ እምልኸካ ኣቦ ናተይ እምልኸካ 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 ብምሉእ ልበይ እምልኸካ ብኹለንትናይ እምልኸካ ማለተይ ኮይንዎ። እምልኸካ ብኹለንትናይ ከምልኸካ ብምሉእ ልበይ እምልኸካ ብምሉእ ልበይ እምልኸካ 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 ኦ እምልኸካ። ሃሌሉ እምልኸካ ብሓቅን ብመንፈስን። ኣሜን። ነምልኮ ካብኡ ዝጥዕም የለን። ሃሌሉያ። እምልኸካ ብሓቅን ብመንፈስን እምልኸካ ኣኽብረካ ብሓቅን ብመንፈስን ኣኽብረካ ኣምልኸካ ብሓቅን ብመንፈስን። ኣምልኸካ እግዚኣብሔር። ከማኻ ይረኣኹን እግዚኣብሔር። ከማኻ የለን እግዚኣብሔር። ምሉእ ብሳህሊ፣ ምሉእ ብፍቕሪ፣ ሕያዋይ ኣቦ፣ ሕያዋይ ጓሳ፣ ዓቢ ክንስኻ ንዓና ንድኹማት ዘይትንዕቕ፣ ኣባና ማሕደርካ ዝገበርካ ጎይታ። ሃሌሉያ፣ ክብሪ ንዓኻ ይኹን። ስለ መንፈስካ ተመስገን፣ ስለ ህላውነትካ ተመስገን፣ ስለ ቅብኣትካ ተመስገን፣ ስለ ጸግኻ ተመስገን፣ ስለቲ ዘይንገር ዘይውዳእ ውህበትካ ኣቦ ተመስገን። ክብሪ ንበካ ኣሎና። ክብሪ ተጠቕሊሉ ኩሉ ንዓኻ ይኹን ኣቦ። ኣሜን። ሃሌሉያ። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና ነኽብረካ፣ ነመስግነካ። ብሓቂ ካብ ውሽጥና ዝነቐለ ብመንፈስካ ተደጊፍና መስዋእቲ ምስጋና፣ መስዋእቲ ኣምልኾ ከነቕርበልካ ጸኒሕና እግዚኣብሔር። ኩሉ ኣምልኾና፣ ስግደትና ከም ዕጣን ኣብ ቅድስተ መቕደስካ ስለ ዝሃገገ፣ ብኣምልኾና፣ ብኹሉ ምስጋናናን ውዳሴናን ጎይታ ስምካ ልዕል ስለ ዝበለ፣ ኦ ጎይታ፣ እዚ ኩሉ ድማ ካባኻ እዩ። ንስኻ ደጊፍካና፣ ንኣኻ ከነምልኽ ዝኸኣልናስ፣ ኦ እግዚኣብሔር፣ ምሕረትካ ባና ስለ ዝበዝሐ፣ ጸጋኻ ባና ስለ ዝበዝሐ እሞ እግዚኣብሔር ክብሪ ንበካ። ሕጂ ድማ ጎይታ ብመዝሙር ብውዳሴ ክነምልኸካ ከም ጸናሕና፣ ካብቲ ዝሃብካና መቒልና ክንበካ ዕሽርናን ሞባእናን ናይ ፍታው ህያብናን ሒዝና ቀሪብና ኣለና እሞ፣ ወእግዚኣብሔር ውህበትና ኩሉ፣ ወእግዚኣብሔር ጎይታ ሰራዊት ከም መስዋእቲ ኣምልኾ ኮይኑ ኣብ ቅድሜኻ ክቐርብ፣ ጸሎትካን ምጽዋትካን ንመዘከርታ ኣብ ቅድሚ ኣምላኽ ቀሪቡ እዩ ከም ተባህለ፣ ኩሉ ንገብሮ እግዚኣብሔር ኣብ ቅድሜኻ ክዝከር በዛ ሰዓት እዚኣ ብስም ኢየሱስ ክርስቶስ ንጽሊ። ወጎይታ፣ እዛ መዓልቲ እዚኣ ፍልይቲ መዓልቲ ግበረልና። ከም ኩለን መዓልታት ተቖጺራ ትሓልፍ መዓልቲ ጥራይ ኣይትኹን። መዓልቲ በረኸትና ትኹን፣ መዓልቲ ምድሓንና ትኹን፣ መዓልቲ ፈውስና ትኹን፣ መዓልቲ ለውጢ ትኹን፣ መዓልቲ ምጽንናዕ ትኹን፣ መዓልቲ ምጥሓስ ትኹን፣ መዓልቲ ምስግጋር ትኹነልና። እዛ መዓልቲ እዚኣ ምልክት ንገብረላ መዓልቲ ትኹን። ኣነ ዳ ኣይፈለጥኩን እምበር፣ እዛ ቦታ እዚኣ ክንደይ ተፍርህ እያ፣ እዛ ቦታ እዚኣ ቤት እግዚኣብሔር ቤትኤል እያ ኢሉ ንመዘከርታ እምኒ ገይሩ ዘይቲ ከም ዘፍሰሰ ያዕቆብ፣ እዛ መዓልቲ እዚኣ ፍልይቲ መዓልቲ ትኹነልና። ዘይቲ እነፍስሰላ፣ እምኒ እነቑመላ፣ ምልክት እንገብረላ፣ ንኣኻ እንዝክረላ መዓልቲ ትኹነልና። ምድሓንካ ንዝክረላ፣ ምፍታሕና ንዝክረላ፣ ሓርነት ዝወፃእናላ መዓልቲ፣ ዝተፈወስናላ መዓልቲ ኮይና እንዝክራ መዓልቲ ትኹነልና። እግዚኣብሔር ብጽሓና። እዚ ቦታ እዚ ናትካ እዩ፣ እዚ ህዝቢ እዚ ናትካ እዩ፣ እዛ ሰዓት እዚኣ ናትካ እያ እሞ እግዚኣብሔር ፍቓድካ ኣብዛ መዓልቲ እዚኣ ይከናወን። ፍቓድካ ኣብ ህይወተይ ይኹን፣ ከምቲ ኣብ ሰማይ ዝኾነ ፍቓድካ ኣብ ኩሎም ባሮትካ ኣብ ኣጸድካ ዘለዉ ይኹን። ፍቓድካ ይፈጸም። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን ብሽም ኢየሱስ። ኣሜን። ክብሪ ንኣምላኽ ይኹን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። ናብ ቤት እግዚኣብሔር ካብ ምኻድ ዘሐጉስ ነገር የለን። ዕሽርናን ሞባእናን እናሃብና ገለገለ ዘለና መተንባህታታት መዘኻኸሪ ክንብል ኢና። ድሕሪኡ ናብቲ ተዳልዩልና ዘሎ ምግቢ ቃል ኣምላኽ ክንከይድ ኢና። ንመጀመርያ ግን ኣጋይሽ ዝመጻእኩም ሓደሽቲ፣ ንመጀመርያ ግዜ ዝመጻእኩም ሰላም ክብለኩም ይደሊ። ብዙሓት ኣጋይሽ ኣለኹምና፣ ሓደሽቲ ገጻት እርኢ ኣለኹ። ብፍላይ በዚ ጸጋም ሸነኽ፣ ጥቓ ፋኑስ ዘለኺ መን ኢኺ? መብራት? ሓቀ? መብራት፣ እንኳዕ ደሓን መጻእኪ ኣብ ቤት እግዚኣብሔር። ክብሪ ንኣምላኽ ይኹን። ጋሻ መጺኣትና ኣላ። ካብ ርሑቕ ሃገር እያ መጺኣ ዘላ። ኣብ ማእከልና ኣላ። ክብሪ ንኣምላኽ ይኹን። ኩልኻትኩም እንኳዕ ደሓን መጻእኪ በልዋ። ክውዳእ ከሎ እንኳዕ ደሓን መጻእኪ። ክብሪ ንኣምላኽ ይኹን። ብድሕሪት ምስ ሜሪ ዘለኹም ኣሕዋትና ድማ እንኳዕ ደሓን መጻእክን ክንብለክን ንደሊ። ሓፍ እስኪ በላ ክንርእየክን። ክብሪ ንኣምላኽ ይኹን። እንኳዕ ደሓን መጻእክን። ክብሪ ንኣምላኽ ይኹን። ካልኦት ንመጀመርያ ግዜ ዝመጻእኩም እንተሊኹም፣ እንኳዕ ደሓን መጻእኩም ክብለኩም ይፈቱ። ኩልኻትኩም ጌሽኩም ዝነበርኩም፣ ጌሽኩም ቀኒኹም ዝነበርኩም፣ ተመለስኩም። ድሕሪ ክንደይ እዛ ሳመር እናተወደአት እያ ክንተኣኻኸብ ኢና ማለት እዩ። ገሌና ኣብቲ፣ ገሌና ኣብቲ ፋሕ እንዲና ኢልና ዘለና፣ ብዝተፈላለየ ምኽንያት ኣምላኽ ይመስገን፣ ኩላህና ኸዓ ክንእከብ ኢና ማለት እዩ። እንኳዓስ ዊንተር መጸት። ኣይንፈትዋን ኢና፣ ግን ተኣኻኽበና እያ። ክብሪ ንኣምላኽ ይኹን። ኣብ ዊንተር ዝገይሽ ብዙሕ የለን። እግዚኣብሔር ይመስገን። ሓደ ሓደ መተንባህታ ቅድሚ ምባለይ፣ ነቲ ብጥቓኹም ዘሎ ሓው ሓብቲ፣ ንኣኻ ኣብ ቤት እግዚኣብሔር ብምርኣይ ሕጉስ ኢለ ኣለኹ። ጥቓ መሪሕ ዘሎ መን እዩ? ወንከ በለከ፣ በለከ፣ በለከ። እንኳዕ ደሓን መጻእካ፣ እግዚኣብሔር ይባርካ። እንኳዕ ደሓን መጻእካ እስኪ በልዎ። ክብሪ ንጎይታ። እንኳዕ ደሓን መጻእካ እባ በልዎ። እንታይ ደኣ ኮንኩም ዳ? ዋ፣ ዋ፣ ዋ። ኣገልጋሊና እኮ እዩ። ክብሪ ንኣምላኽ። ንሓድሕድኩም ብቅዱስ ምስዓም ሰላም ተባሃሃሉ። ንዓኻ ብምርኣየይ ኣብዚ ቦታ እዚ ሕጉስ ኢለ ኣለኹ ኢልኩም እስኪ ቅዱስ ምስዓምኩም ኣርእይዎ። ቅዱስ ምስዓምኩም ሰላም በልዎ። ተባሃሂልኩም ዶ ሰላም? እሺ፣ ክብሪ ንኣምላኽ ይኹን። እግዚኣብሔር ይመስገን። ጌሽና ቀኒና ብዙሓት፣ ዝሓለፈ ካብዚ ካብ ማእከልና ንዳላስ ኬድና ነርና። ኣብ ዳላስ ዝነበረና ናይ ኮንፈረንስ ግዜ እቶም ዝተረፉስ ዋይ መጺኦም እንተዝኾኑ ኢልና ኢና ሓሚናኩም። ኣዝዩ ዘገርም ግዜ እዩ ነይሩና። ናይ ትምህርቲ ግዜ ነይሩና፣ ናይ ማዕዳ ግዜ ነይሩና፣ ናይ ምንቕቓሕ ግዜ ኸኣ ነይሩና። ኣምላኽ ብፍሉይ በረኸት ይባሪኹና። እቲ ህዝቢ ዓመት ዓመት ደኣ ግበርዎ ኢሉ እዩ ጠሊቡ ማለት እዩ። ኩሉ ዓመት ንዓመት ደኣ ግበርዎ፣ እዚ ደኣ ከመይ ኢሉ ክተርፈና? ብፍላይ ከኣ ንደቅና ዓብዪ ኢምፓክት ዝገበረ ፍሉይ ትምህርቲ ተማሂሮም፣ ተሓጒሶም፣ ክፋለጡ ንሓድሕዶም ክኢሎም፣ ምስክርነት እውን ብዙሕ ቴክስት ተገይሩልና ኣሎ። እግዚኣብሔር ዝገበሮ፣ እግዚኣብሔር ዝተንከፎም፣ ኣብታ ኮንፈረንስ ህይወቶም ተለወጠ ሰባት ምስክርነት እውን ሂቦምና ኣለዉ። ንኣምላኽ ኣዚና ኢና ነመስግኖ። ኣብቲ ትመጽእ ግዜ ክትከውን ከላ ኸኣ ኩላህና ሓቢርና ክንከይድ። እቲ ኮንፈረንስ ናይ ሓደ ቤተ ክርስቲያን ኮንፈረንስ ኣይኮነን፣ ናይ ሰሜን ኣሜሪካ ናይ ኩለን ማሕበራት፣ 19 ማሕበራት ተረኺበን ነይረን፣ ካብ ሰሜን ኣሜሪካን ካብ ካናዳን ማለት እዩ። ስለዚ ናይ ኩላትና እዩ፣ ናህና እዩ። እቲ ኮንፈረንስ ናህና እዩ። ናብ ካልእ ተዓዲምና ንኸዶ ዘይኮነስ ናህና ስለ ዝኾነ መደብ ክትምድቡ ኣብ ዝመጽእ ቀስ ኢልና ክንዋሳእ ኢና። ኣብ ዓመት ሓደ ግዜ እኳ ንገብሮ ኣይመስለንን፣ ኣዝዩ ኣህላኺ እዩ። ኣብ 2 ዓመት ማለት 1 ዓመት ሰጊርካ ኤቭሪ ኣዘር ይር ክንገብሮ እዩ እቲ መደብ ዘሎ። ደሓር ክንገብሮ ከለና እቲ ኢንፎርሜሽን በብግዚኡ ክንነግረኩም ኢና ማለት እዩ። ኣምላኽ ይመስገን። ትማሊ ናይ ሰብ ሓዳር ኣገልግሎት ነይሩና። ንሰብ ሓዳር ዝኸውን ማዕዳን ትምህርትን ግሩም ዝኾነ፣ ብዙሕ ሃናጺ ዝኾነ ናይ ቃል ኪዳን ወይ ናይ ሰብ ሓዳር ሰለስተ ኣዕኑድ ኣለዋ። እዘን ሰለስቲኤን ኣዕኑድ ከኣ ኣገደስቲ እየን። ሓንቲ ካብተን ኣዕኑድ እንተወዲቓ እንተዘየላ ሓዳር ኣይጥዕን እዩ ዝብል፣ ካብተን ኣዕኑድ ሓንቲ ቃል ኪዳን፣ ካልኣይቲ ድማ ኢንቲመሲ፣ ሳልሳይ ከኣ እንታይ እያ ነይራ? ፓሽን ድያ? እወ፣ ፓሽን። እዚአን ሰለስቲኤን ኣብ ሓዳር ክህልዋ ጽቡቕ ዝኾነ ትምህርቲ ተማሂርና፣ ሕቶን መልስን እውን ነይሩ። ሳርቨይ ከኣ ነይሩ። ሓደ 16 ሕቶ ኣለዋ፣ ክዕደላኹም እየን። ሓውና ገብረኣብ ሒዝወን መጺኡ ኣሎ። ሰብኣይን ሰበይትን ኮፍ ኢልኩም ነተን ሕቶ መልስወን እሞ ኣበይ ከም ዘለኹም ደረጃኹም ብፐርሰንተጅ ከርእየኩም። ጽቡቕ ሓዳር ኣለና፣ ጥዑይ ሓዳር ኣለና፣ ብዙሕ ስራሕ ዘድልዮ ሓዳር ኣሎና፣ ኣብዚ ጎዲልና ኣለና፣ ኣብዚ ኸኣ ክንጥዕ ኣለና ዘብል ሳርቨይ እዩ። ገብረኣብ ክበኩም እዩ እሞ ተጠቐሙሉ ኢኹም። ፈቲናዮ ኣለና ንሕና፣ ኣበይ ከም ዘለና ፈሊጥና ኣለና ማለት እቶም ዝነበርና። ሕቶ እንተሊኩም እቲ ሳርቨይ ክትገብሩ ከለኹም ዘይተረዳእኩም ንሓውና ገብረኣብ ክትውከስዎ ትኽእሉ ኢኹም። ክብሪ ንኣምላኽ ይኹን። ጻዕርና ኩሉ ውዒልና ሓዲርና ጥዑይ ሓዳር ክህሉ፣ ጥዑያት ቆልዑ ክዓብዩ፣ ንኣምላኽ ዝፈርሁ፣ ጥበብ ኣምላኽ ዝመልኦም ውሉድ ከነዕቢ፣ ሓዳርና እውን ድልዱል ክኸውን፣ ከምቲ ጎይታ ዝደልዮ ክኸውን እዩ እቲ ዕላማ። ብኹሉ ሸነኽ፣ ብኹሉ ሸነኽሲ ንክርስቶስ ዝመስል ህይወት፣ ናብ እኹል ሰብኣይ ዝበጽሕ ህይወት ክህልወና እዩ ጸዓትና። እቶም ኣገልግሎት እናሰራሕና፣ ኣገልግሎት ንገብር ዘለና ዓላማ እንታይ እዩ እቲ ዕላማና እንተኢልና፣ እኹል ሰብኣይ፣ ንክርስቶስ ዝመስል ህይወት ዘለዎ ሰብ ንምርካብ፣ ጽባሕ ኣብታ ትመጽእ ዘላ ግዜ ኣብ ቅድሚ ጎይታ ክንቀርብ ከለናስ ዌል ዳን፣ ናይ ኣምላኽ ዝኾነ እዩ፣ ክቡር ነገር እዩ። እሞ ኣብቲ ተዳልዩልና ዘሎ ቤተ ክርስቲያን ዝሰርዓቶ ኣገልግሎታት ኩሉ ክንሳተፍ፣ ነፍስና ክንሃንጽ፣ ገለ ገለ ነቲ ናይ ስጋ ነገርሲ ቁርጽ ከነብለሉ። We are so busy። እዚ ዓዲ በቃ ዋላ ኮፍ ኢልካ ከለኻ ካ ቢዚ። ኣብ ዳላስ ከለናሲ፣ ኣብ ከለኹሲ፣ እቶም ቸርች ሂቦምና ዝነበሩ ወልሸር ባፕቲስት ቸርች ሓደ ነይሩ፣ እቲ ኣሲስታንት ፓስተርሲ ኩሉ ግዜ ቢዚ እዩ ዝብል። ሕጅስ እታ ሴክሬተሪ ንሱ ኩሉ ግዜ እዩ ቢዚ፣ ዋላ ኮፍ ኢሉ ከሎሲ ቢዚ እዩ ትብለና። ሕጂ ደሊናዮ ገለ ኢልናዮስ ኬድኩም ኪዱ ዝዛረብዎ፣ ቢዚ እንድየ ዝብል ዘሎ ኳሕኩሕኩም ኣብቲ ኦፊስ እተው ኢላህና። ኣብቲ ኦፊሱ ኳሕኳሕ ኣቢልና እንተ ቢዚ እኮ ኢሉና። ኣብቲ ኦፊስ ኳሕኳሕ ኣቢልና እንተ ኣተናስ ጫምኡ ክውልውል ጸኒሕና። ብራሽ ገይሩ ነተን ጫምኡስ ማሕማሕ ኣብለን። ዋይ ሓቃ ባያዛ ሰበይቲ ኣብ ገዝኡ ወልዊልዎ ዘይመጽእ ጫምኡ ውሽጢ ቤተ ክርስቲያን ኮይኑ ጫምኡ ዝውልውል ኢልና ማለት እዩ። ሕጂ እዚ ሰብ ዘለና እዚ ኩነታት ኣብዚ ሕጂ ዘለና ከዓ ብዙሕ ቢዚ ዝገብረና ኣሎ እንድዩ። ቁርጽ ነብሎ ነቲ መንፈሳዊ ነገርሲ ግዜ ንሃቦ። ንጸሎት ግዜ ንሃቦ፣ ንቓል ኣምላኽ ግዜ ንሃቦ። ኩሉ ሓላፊ እዩ። ኩሉ ክውዳእ እዩ። ኩሉ ዘየለ ክኸውን እዩ። ንሕና ርእስና እኳ እዛ ህይወትና ዘየላ ክትከውን እያ። ዘየለና ክንከውን ኢና። ታሪኽ ክኸውን እዩ ኩሉ። እቲ መንፈሳዊ ነገር ጥራይ እዩ ሒዝናዮ ኣብ ኣምላኽ ንቐርብ። እቲ መንፈሳዊ ህይወትና እዩ ኣገዳሲ ነገር። እቲ ዘለኣለማውነት ዘለዎ ነገር፣ እቲ ህይወትና ንሱ እዩ ኣገዳሲ ነገር። እሞ ካብቲ ካልእ ስጋዊ ነገር ቁርጽ እናበልናስ ንመንፈሳዊ ነገር ኣብቲ ተዳለወ ኣገልግሎታት ቃል ኣምላኽ እንምገበሉ፣ ድምፂ ኣምላኽ እንሰምዓሉ፣ ብመንፈስ ኣምላኽ እንትንከፈሉ ቦታታት ተረኺብና ክንባረኽ ሓደራ ክብለኩም ይደሊ። ካልእ ዘለና መተንባህታ ጾምን ጸሎትን ሰሙን ስለ ሃገርና እንገብሮ ዓመታዊ ካብ መስከረም 4 ጀሚሩ ክሳዕ መስከረም 9 ክኸውን እዩ። እዛ ትመጽእ ዘላ ሰሙን ናይ ጾምን ጸሎትን ግዜና እንድያ ክትከውን ዝግባኣ። እዛ ትመጽእ ዘላ ሰሙን ሓዲግና ኣብታ ትመጽእ ዘላ ሰፕተምበር፣ መስከረም ቀዳማይ ሰሙን ብምሉኡ ጾምን ጸሎትን ክንገብር ኢና። ካብ ሶኒ ክሳዕ ሰንበት ቤተ ክርስቲያን ካብ ንጎ ጀሚሩ ሰዓት 9 ክሳብ ሰዓት 9 ምሸት ክፉት እዩ። ኣብ ዝመቸኣና ግዜ እናመጻእና ኣብ ቅድሚ እግዚኣብሔር ክንቀርብ፣ ክንጽሊ፣ ክንቅኒ ኢና ስለ ምድርና። እቲ ኣርእስቲ ጸሎት ኣሎ ምሳይ፣ ቢኒ ንዓሞ። ያ፣ እዚኣ ዓድለለይ ኢኻ ሓዲኹም። እዚ እቲ ኣርእስቲ ጸሎት ኣብ ሶኒ፣ ኣብ ሰሉስ፣ ኣብ ረቡዕ ብዛዕባ እንታይ ኣርእስቲ ንጽሊ ኩላህና ጋይድ ክገብረና ተዳልዩ ኣሎ። እቲ ወረቐት ከይከብደኩም ምሽካም ስእሊ ጌርኩም ቀጭ ኣብሎ ከይጠፍኣኩም ከዓ እቲ ወረቐት ሎሚ ከምኣ እያ መፅያ ዘላ። እታ ወረቐት ምስ በፅሓትኩም በታ ሴልፎንኩም፣ ሎሚ ጥቕሚ ኣለዋ እታ ሴልፎን፣ ተፈቒዱልኩም ኣሎ። ሰኣልዋ ኢኹም። ደሓር ኣብ ግዜ ጸሎት ብዛዕባ እንታይ ትጽልዩ ትፈልጡ ማለት እዩ። ተወሳኺ ከምቲ ኣብ ህይወትና ዝመጻና መንፈስ ቅዱስ ዝመርሓና ክንጽሊ ኢና፣ ግን ጋይድ ክኾነና ከዓ ብኡ ተመሪሕና ክንጽሊ ኢና። ማንደይ ቱ ሳንደይ ምሸት፣ ሰንበት ንግሆ ኣብዚ ምስ ተኣከብና ጸሎት ጌርና ድራር ጎይታ ተኻፊልና፣ ደሓር ኣብ መወዳእታ እውን ኣብ ታሕቲ ምሳሕ ክህልወና እዩ። ሽዑ ምሳሕ ሓቢርና ክንበልዕ ኢና። እቲ ምሳሕ ኣብኡ ከለና ንእግረ መገድና ንረድኤት ዝኸውን ኣብ ልብና ዘሎ ዶኔሽን እውን በቲ ዕለት ክንቅበል ኢና ማለት እዩ። ዕለት 10 ሰንበት። ሰሙናዊ መደብ ኣገልግሎትና ቁሩብ ለውጥታት ጌርና ስለ ዘለና፣ እንደገና ዝሓለፈ ግዜ እውን ነጊርኩም ኣሎ ሓውና ገብረኣብ። ሎሚ ድማ ደጊመ ክነግረኩም እየ። ሎም መዓልቲ ንግሆ ፕሮግራም ነይሩና፣ ሰዓት 9 ጀሚሩ ብዛዕባ ወደ መዝሙር ዝብል ኣርእስቲ እምህር ኣለኹ። ሎሚ ጀሚርና ኣለና፣ from 9 to 10 1 ሰዓት ተማሂርና፣ ግሩም ዝኾነ ግዜ ነይሩና። ሰባት እውን ተረኺቦም። ስለዚ ግዜ ዓዲኩም ሰዓት 9 መጺኩም ኣብቲ ትምህርቲ ክትሳተፉ ሰንበት ሰንበት ኣብ ሰዓት 9 ስጋዕ 10 ናይ 1 ሰዓት ናይ ትምህርቲ ግዜ መደብ ኣሎና። ከምኡ እውን ሰኑይ ምሸት ካብ ሰዓት 6 ክሳብ ሰዓት 7ን ፈረቓን ብዙም ባይብል ስታዲ ኣለና። መንፈስ ቅዱስ መን እዩ ዝብል ኣርእስቲ ኢና ንርኢ ዘለና። መንፈስ ቅዱስ መን እዩ? ብመንፈስ ቅዱስ ምምላእ፣ ብቋንቋታት ምዝራብ ዝብል ኣርእስትታት ኣልዒልና ክንመሃር ኢና። ሶኒ ምሸት ካብ ሰዓት 6 ክሳብ 7ን ፈረቓን። ሶሉስ ድማ ንግሆ ሰዓት 11 AM ጀሚሩ ክሳዕ ፋዱስ ብዙም ካብ ራእይ ዮሃንስ ትምህርቲ ይካየድ ኣሎ። በታ ዙም ኩሉ ግዜ ናይ ቸርች እንጥቀመላ ዙም ሰዓት 11 ኣቲኹም ራእይ ዮሃንስ ክትመሃሩ ትኽእሉ ኢኹም። ረቡዕ ሚድዊክ ሰርቪስ ኣለና። ኣብ ረቡዕ ድማ ካብ ሰዓት 6ን ፈረቓን ክሳዕ ሰዓት 8 ዝጸንሕ ኣምልኾን ትምህርትን ኣሎና። ግብሪ ሃዋርያት ካልኣይ ክፋል ግብሪ ሃዋርያት ካብ ምዕራፍ 13 ጀሚርና ንመሃር ኣለና። ካልእ በብዓይነቱ በበርእስቱ እውን በቲ ግዜ እቲ ይቐርበልናዮ። ረቡዕ ሚድዊክ ብኣካል ተረኺብና ኣብዚ ወርሽፕ ጌርና እቲ ትምህርቲ ክንካፈሎ፣ ላይቭ እውን ይመሓላለፍ እዩ፣ ክንከታተሎ ንኽእል ኢና። ሓሙስ ድማ ኣብ ቤተ ቤት ናይ መጽሓፍ ቅዱስ መጽናዕቲ ኣለና። ካብ 6ን ፈረቓን ጀሚሩ ኣብ ቤተ ክርስቲያን፣ ኖ፣ ሓሙስ ኣብ ባይብል ስታዲ እንዳሓውና ኣኽሊሉ ትዘውር እያ። ስለዚ ንኣኽሊሉ ደዊልኩም ሓቲትኩም ሓሙስ ኣበይ እያ ዘላ እታ ባይብል ስታዲ እንተኢልኩሞ ክሕብረኩም እኽእል እዩ። ዓርቢ ዓርቢ ኣምላኽ መስገን ናይ ዓርቢ ናይ ጸሎት ግዜና ብጣዕሚ ተመሓይሻ ኣላ። ክልተ ሰብ ሓደ ሰብ ንርከብ ዝነበርና 12 ገለ ንርከብ ኣለና። ንኣምላኽ ኣዝየ እየ ዘመስግኖ። ግሩም ዝኾነ ናይ ጸሎት ግዜ ኣለና። ካብ 6:30 ጀሚሩ ክሳብ ሰዓት 9፣ ክሳብ ሰዓት 9 እዩ ዝጸንሕ። ሰዓት 9 ንኽንውድኦ ከማን ተቓሊስና ኢና ንውድኦ። ግሩም ዝኾነ መንፈስ ኣሎ። ዓርቢ ምሸት ጸሎት ሰዓት 6:30 ሓዝዎ። ቀዳም ባይብል ስታዲ ኣሎ ኣብ ክልተ ቦታ፣ ካብ ሰዓት 7 ክሳብ ሰዓት 9 ዝቕጽል ኣብዚ ኣብ ቤተ ክርስቲያን ዝካየድ ሓውና ከሰተ ዝመርሖ፣ ሕጂ እንዳ ዶክተር ደበሳይ እዩ ዝካየድ ዘሎ። ኣብቲ ፕሮግራም ክትካፈሉ ትኽእሉ ኢኹም። እንደገና እውን ቀዳም ንግሆ ኣብ ዌስት 7 እንዳ ሓብትና ሰላም ሃይለ ይካየድ ኣሎ። ንግሆ ሰዓት 10፣ ሰዓት 10 ድያ ሰላም? 9፣ 9 a.m. in the morning፣ ሰዓት 9 እያ፣ ካብ ሰዓት 10 ከድና ክንካፈል ሓደራ ይብለኩም። እዚ ኩሉ ኣገልግሎት ዝስራሕ ዘሎ ነቲ ቤተ ክርስቲያን ዘለዉ ኩሎም ምእመናን ምእንቲ ብመንፈስ ክድልድሉ፣ ብጸጋ ክድልድሉ፣ ዘመኑ ከቢድ ስለ ዝኾነ ብጸጋ ኣምላኽ ተደጊፍካ ትሓልፎ ዘመን እዩ። ቃል ኣምላኽ እናሰማዕካ እናተምሃርካ ትሓልፎ ዘመን እዩ እሞ፣ እቲ ዕድል ተኸፊቱ ኣሎ። ኩላትና ኸዓ ነዚ ዕድል እዚ ኣብቲ ጥዕመና ብምክፋል ነፍስና ክንሃንጽ ሓደራ ክብለኩም ይደሊ። ክብሪ ንኣምላኽ ይኹን። ሓንቲ መጽሓፍ ናይ መወዳእታ ብእንግሊዝኛ እተጻሕፈት ሓውና ፓስተር ኣሮን ዝጸሓፋ እያ። ኣንደርስታንዲንግ፣ ፓወር ኦፍ ኣንደርስታንዲንግ እያ ትብል። ኣዝያ ጽብቕቲ እያ። ንዓና ንደቅና ኸዓ ከንብብዋ። ኣዝያ ንእሽተይ እያ፣ ብሓደ መዓልቲ ኣንቢብካ ትውዳእ እያ። ንሓንቲ 10 ዶላር እያ። 10 መጽሓፍቲ ጥራይ እየ ሒዘ መጽየ ዘለኹ። ስለዚ ሻማ ሻማ ኢልኩም እቶም ቅድም ዝመጻእኩም ክትወስድወን ኢኹም። ድሕሪ 10 ግን ዋላ እንተመጻእኩም የለን ማለት እዩ። ስለዚ 10 ኣለዋ፣ ውሰዱ ኢኹም። ሓንቲ ናተይ እያ፣ እተን ትሽዓተ እየን ዝሽየጣ ማለት እዩ። እንተለሚንኩምኒ ኸዓ ክህበኩም እየ ማለት እዩ። ክብሪ ንኣምላኽ ይኹን። እግዚኣብሔር ይባርኽኩም። እቲ ዘለኒ መተንባህታ እዚ እዩ። ሎም መዓልቲ መልእኽተኛ ኮይኑ ቃል እግዚኣብሔር ሒዙልና ዝመጽእ ሓውና ፍረዝጊ እዩ። ፍረዝጊ ንቕድሚት ክመጽእ እዩ። ኣብቲ መልእኽቱ እንኮላይ ናይ ህይወት ምስክርነት እናገበረ ከቕርበልና እዩ ቃል ኣምላኽ። ኣምላኽ ይመስገን። ንዓ ሓወይ ፍረዝጊ ንቕድሚት ኣብ ውሽጥኻ ዘሎ ኸዓ ተካፍለና። ክብሪ ንኣምላኽ ይኹን። ኣታ ሰምዕ፣ ኣሜን ዶ ኢልኩም? ክብሪ ንኣምላኽ ይኹን። ኣታ ንኣምላኽ ኣመስግኑ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣብ ሰማይ ንሱ ጎይታ፣ ኣብ ምድሪ ንሱ ጎይታ፣ ኣብ ትሕቲ ምድሪ ንሱ ጎይታ። ብኽብሪ ኸዓ ክመጽእ እዩ። ማራናታ። የሱስ ክርስቶስ ብኽብሪ ክምለስ እዩ። ተስፋ ህይወትና ብኽብሪ ክመጽእ እዩ። ተስፋና ክመጽእ እዩ የሱስ ክርስቶስ። ነቲ ብጥቓኹም ዘሎ የሱስ ክርስቶስ ክምለስ እዩ በልዎ። የሱስ ክርስቶስ ክምለስ እዩ፣ ክምለስ እዩ፣ ክምለስ እዩ። ኣሜን። ክምለስ እዩ። የሱስ ክምለስ እዩ፣ ክምለስ እዩ፣ ክምለስ እዩ። የሱስ ክምለስ እዩ። ተዳሊኻ ዲኻ? የሱስ ክምለስ እዩ። እቲ ተስፋና ክመጽእ እዩ። ሃሌሉያ። የሱስ ክመጽእ እዩ። ዝናፈቕዎ ሰብ እስኪ የሱስ ዝናፈቕ፣ የሱስ ዝናፈቕ፣ የሱስ ዝናፈቕ ብኽብሪ ክመጽእ እዩ። ከዕርፈና ክመጽእ እዩ። ከኽብረና ክመጽእ እዩ። ክብሪ ንጎይታ ይኹን። ኣብቲ ብኽያት፣ ሓዘን፣ ጫውጫው ዘይብሉ ዘመን፣ ዘመን ሰላም፣ ዘመን ዕረፍቲ ከእትወና የሱስ ወዲ ኣምላኽ ብኽብሪ ክምለስ እዩ። ኣሜን ዶ ክሰምዕ? ሃሌሉያ። ክብሪ ንኣምላኽ ይኹን። ሕጂ ርእየያ ዊንታ ኣይረኣናያን ቀንያ መገሻ። ዊንታ ክብረኣብ እንኳዕ ደሓን መጻእኪ ኩላኹም እስኪ እንኳዕ ደሓን መጻእኪ በልዋ ንዊንታ ሓፍትና። ክብሪ ንኣምላኽ። እግዚኣብሔር ይባርኽኩም። ክብሪ ንኣምላኽ ይኹን። ዝገርመኩም ነገርሲ እቲ ክሰብኮ ወይ ክዛረቦ ዝሓሰብኩ ኩሉስ ብመዘምራን ፓስተርን ኩሉ ስለ ዝተባህለስ ዋላ እንተ ምንም ነገር እንተዘይበልኩ እውን እቲ መልእኽትስ ሓሊፉ እዩ ማለት እዩ። እግዚኣብሔር ይባረኽ፣ እግዚኣብሔር ይመስገን። እስከ ሓጺር ጸሎት ንጸሊ። ሰማያውን እግዚኣብሔር ኣምላኽና ነመስግነካ ኣለና ጎይታ፣ ብህይወት እተንብር እስኻ ኢኻ። ብዘይ ሓጢኣት ፈጢርካና ክነስኻ ጎይታ፣ ንሕና ግን ብሰንኪ ኣዳማዊ ሓጢኣት እግዚኣብሔር በቦና ምኽንያት ብሰብ ስለ ዝኾንና፣ ኣብ ሓጢኣት ስለ ዝወደቕና፣ ንዑ ድማ ወዲቕናን ሞይትናን ዘለዓለማዊ ሞት ክንመውት ስለ ዘይሓደግካና ነመስግነካ ኣለና። ጎይታ፣ ብወድኻ ብየሱስ ክርስቶስ ጌርካ ድሕነት ስለ ዝገበርካልና ነመስግነካ ኣለና። ኣሚንና ክንድሕን ክንቅበል እግዚኣብሔር ነጻ ፍቓድ ስለ ዝሃብካና ድማ እግዚኣብሔር ኣምላኸ ከምኡ ጌርካ ክሳዕ ክንድዚ ክብረት ዝሃብካና ነመስግነካ። ጎይታ፣ ኣብ ዘበን ህይወትና ንስኻ ምርሓና፣ ምሳና ኩን እግዚኣብሔር። ትዛረበና ነገር ተዛረበና። ሎሚ ድማ ጎይታ ኣብ ቅድሚ ህዝብኻ እግዚኣብሔር ደው ኢለ ኣለኹ። እቲ ንስኻ ዝሃብካኒ ቃል ብዙሕ ተዘሪቡ እዩ እግዚኣብሔር ኣምላኽ። ሕጂ ድማ ነቶም ኣብዚ ኮይኖም ዝሰምዑ፣ ዋላ ነቶም ኣብ ርሑቕ ዘለውን እግዚኣብሔር ጎይታ ንምትካል ዝኸውን፣ ንምጽንናዕ ዝኸውን ቃል ክትህብ። ጎይታ፣ ብዙሕ ምድረ በዳ ከተሕልፈኒ ከለኻ እግዚኣብሔር ኣምላኸይ ነዚ ተዳልወኒ ከም ዝነበርካ ይፈልጥ ነይረ። በዚ ኣነ ዝሓልፎ እግዚኣብሔር ኣምላኸይ ድማ ጎይታ ካብ ጉይ ምዓል ስኽሳድ ምሓዝ ክኾነሎም እግዚኣብሔር ኣምላኸይ እቲ ንዓኻ ብምርካበይ ዝጠዓምክዎ ነገር ከካፍል መጺአ ኣለኹ እሞ ጎይታ ብዘይ ምኽልካል ቃልካ ክዛረብ እግዚኣብሔር ኣምላኽ ይልምነካ ኣለኹ። ጎይታ፣ ኣብዚ ኮይኖም ንዝሰምዑኻ፣ ኣብ ዝተፈላለየ ናይ ዓለም፣ ኣብ ዝተፈላለየ ሚድያ ኮይኑ ዝሰምዑ ዘለዉ እግዚኣብሔር ኣምላኸይ ንምጽንናዕ ኩኖም። እቲ ሓንቲ እንኮ መልእኽቲ ዝሃብካኒ ጎይታ እዚኣ እያ። ወዲ ሰብ ከይጠፍእ፣ ካልኣይ ሞት ከይመውት፣ ንጎይታ የሱስ ክርስቶስ ኣሚኑ ክድሕን። ብብዙሕ ነገር ሓሊፈ፣ ብዙሕ ኣጉረምሪመ ንዓኻ ጉህየካ ክነሰይ፣ ግን እግዚኣብሔር ኣምላኸይ ብህይወት ደው ስለ ዘበልካኒ ተመስገን። እንሆ ድማ ሕጂ ብቅድሚ ህዝብኻ ደው ኢለ ኣለኹ። ጸጋን ትብዓትን ክትህበኒ እግዚኣብሔር ኣምላኸይ ሞገስካ ክትልብሰኒ እልምነካ። እግዚኣብሔር ኣምላኽ ክብሪ ኩሉ ንዓኻ ይኹን። ንሰማዕቲ ኩላህና ድማ እግዚኣብሔር ኣምላኽ ከተዛረበና ዘለኻ ብዘይ ምኽልካል ቃልካ ይዛረብ። መንፈስ ቅዱስ ከምቲ ዝጸንሐ ኩሉ ግዜ ምሳና ይኹን። ክብሪ ኩሉ ንዓኻ ንህበካ ብየሱስ ክርስቶስ ስም። ኣሜን። እግዚኣብሔር ሰናይ እዩ። እዚ ናይ ዓይኒ ነገር ዋግዋጎ እንዲ ኮይኑ፣ መነጸር ተገበርካ ወዮ፣ ተዘይገበርካ ወዮ፣ እንዳውጻኻ እንዳኣተኻ ስለ ዝኾነ፣ ኣይትሓዙለይ ኢኹም፣ ሓሓሊፈ ክጥቀም ስለ ዝኾንኩ። እቲ መልእኽተይ፣ ዘይሓድገካ፣ ዘይጥንጥነካ ኣምላኽ ኣለካ እዩ ዝብል ማለት። ከምኡ ኢና ክንሰምዕ ጸኒሕና ብመዝሙር። መዝሙር እግዚኣብሔር ኣምላኽ ንሰባት ዝሃቦ እዩ፣ ናይ መወደሲ። ስለዚ እሱ እዩ እቲ ሓቂ ክዝነብ። ምኽንያቱ መብዛሕትኡ መዝሙራት ዋላ ዝወፀ ክትሰምዕዎ ከለኹም ካብ ቃል ኣምላኽ ከጽንዑ ከለዉ ወይ ከዓ ክጽልዩ ከለዉ ዝተዋህቦም እዮም ኣውፂኦም ዝዝምሩ እሞ፣ እግዚኣብሔር ከም ዘይሓድገና ብዙሕ ግዜ ተዛሪብና ኣሎ። ኣይሓድገካን፣ ኣይጥንጥነካን እዩ። ስለዚ ዘይጥንጥነካ ኣምላኽ እዩ። ኣብ ኦሪት ዘጸኣት ምዕራፍ 31 ቁጽሪ 6፣ "እግዚኣብሔር ኣምላኽካ ንሱ እዩ ምሳኻ ዝኸይድ እሞ ኣይጠልመካን ኣይክሓድገካን እዩ። ስለዚ ጽንዑ፣ ትብዑ፣ ኣይትፍርሁ፣ ብኣታቶም ኣይትሸበሩ" ክብሎም ከሎ ንደቂ እስራኤል ንሰምዕ። እቲ ዘሸብሮም ነበረ። መቸም ከምቲ ነንብቦ ብብዙሕ ነገር ሓሊፎም እንዲዮም ብጸበባ ኣብ ምድረ በዳ ክሓልፉ ከለዉ። እስከ ሓቢርና ከምዚ ንበል፣ "ኣነ ደኣ ምስኡ ይኹን እምበር ኣምላኽሲ ኩሉ ሳዕ ምሳይ እዩ። ብጸጋኡ ስለ ዝድግፈኒ ድማ ንዝሓልፎ ዘበለ ኩሉ የኽእለኒ እዩ። ኣብኡ ተጸጊዐ ድማ ኣይሓፍርን እየ፣ ዝጎድለኒ እውን የብለይን።" ኣሜን። ስለዚ ሓደ ሓደ ግዜ ብብዙሕ ነገር ስለ ንሓልፍ፣ ንምንታይ ብዛዕባ ቅድሚ ሕጂ ብዚኣ ወፂአ ክዛረብ ከለኹ፣ "ተንሲእካ ብላዕ፣ ነዊሕ መንገዲ ኣለካ" ትብል ብዛዕባ መከራ እየ ተዛሪበ። ሎሚ እውን ብዛዕባኡ እየ ዝዛረብ። ምኽንያቱ ንወዲ ሰብ ዘሰናኽሎ ወይ ካብ መንፈሳዊ ህይወት ዘጉድሎ እንድሕር ኮይኑ፣ ዓለማዊ ወይ ከዓ መንገዳዊ ናይ ዝነብሮ ዓለም፣ ናይ ዝነብሮ ናብራ መከራ እዩ። ብቃንዛ ክኸውን ይኽእል እዩ፣ ስጋዊ ቃንዛ ክኸውን ይኽእል እዩ፣ ስነ ኣእምራዊ ቃንዛ ክኸውን ይኽእል እዩ፣ ብዙሕ ዝተፈላለየ ነገር ርኽበት ክኸውን ይኽእል እዩ፣ ዋላ ስእነት እውን ክኸውን ይኽእል እዩ። ብዙሕ ካብ ኣምላኽ ዘርሕቐና ነገር ስለ ዘሎ እዩ። ስለዚ ጸገምካ ዘናውጽ ዋላ እንተመሰለ፣ ናብ ክብሪ ዘደይበካ መሳልል ወይ ከዓ ኣስካላ ስለ ዝኾነ፣ ብኡ ኣይትናወጽ እየ ዝብል ዘለኹ። እስከ ከምቲ ዘልመድኩኹም ከምዚ ክብል እየ። ከምዚኣ ትብል መዝሙር ኣላ። "ኣይክሓድገካን እየ፣ ዕሽሽ እውን ኣይክብለካን፣ ዝበልካዮ ቃልካ ኣምላኸይ ኣይሓደግካን። ኣብኡ ምሳይ ነይርካ ኣብቲ ጉሁር ሓዊ፣ ኣብ ቅድሚ ጸላእተይ ብህይወት ኣንቢርካኒ" ትብል። ንዓይ ብህይወት ይንቢርኒ። ኣብቲ ቀጺለ ዝምስክረልኩም ከስምዓኩም እንዴት ኩሉ እንታይ ከም ዝሓለፍኩ፣ ኩልኻትኩም ካባይ ንላዕሊ እውን ዝሓለፍኩም ክትህልዉ ትኽእሉ። ስለዚ እስከ እንትኑ እስከ ምሳይ ዘምርዋ እዛ መዝሙር። ብሓቂ ዘይሓድግ ኣምላኽ ኣለና። ጎይታ ይባረኽ። ምስኣ ቀጺለ ሓንቲ ነገር እንተበልኩ፣ ምኽንያቱ ዳሕራይ ስለ ዘየርክበላ፣ ምሳይ ከለኻ ኩሉ ደሓን እዩ ትብል ድማ ክዝምረልኩም። ኣብ መዝሙር ዳዊት ምዕራፍ 23 ከምዚ ኢልና ነንብቦ፣ "እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልምዑል ሸኻ የውዕለኒ፣ ንሱ ንነፍሰይ የህድኣ፣ ምእንቲ ስሙ ኢሉ ድማ ብመንገዲ ጽድቂ ይመርሓኒ። በትርኻን ምርኩስካን የጸናንዓኒ እዩ። እዚኣ እታ ዝደለኽዋ ግን፣ ንስኻ ምሳይ ኢኻ እሞ፣ ብርባርባ ድነ ሞት እኳ እንተኸድኩ፣ ክፉእ ኣይፈርህን እየ። ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ። ጽዋኣይን የንጀርብብ፣ ብሓቂ ሳህልን ምሕረትን ንኹሉ ዘበነይ፣ ንኹሉ ዘበነይ፣ ዝሓለፍካ ሕለፍ፣ ብኹሉ ዘበነይ ምሳይ እየን" ይብል ኣሎ። ስለዚ እግዚኣብሔር ምሳና እዩ። ምልስ ኢልና ናብ ፍጥረት ሰብ ንርአ እሞ፣ ምእንቲ እቲ ነገር ኩሉ ክተሓሓዘልና፣ ነቶም ብደገ ኮይኖም ዝሰምዑ ድማ፣ ነቶም ምናልባት ቃል ኣምላኽ ብዙሕ ጽቡቕ ገይሩ ዘይተረድኦም፣ ምእንቲ ሰብሲ በየን ሓሊፉ እዩ ናበይ ኣትዩ ዝብል ክንርኢ ኢና። ሰብ ብዘይ ሓጢኣት እዩ ተፈጢሩ። ምኽንያቱ እግዚኣብሔር ኣምላኽ ብመልክዕናን ብምስልናን ሰብ ንፍጠር፣ ንግበር በለ እሞ፣ ካብ ሓመድ ምድሪ ከም ዝፈጠሮ ይነግረና። ሽዑ ኣብ ኦሪት ዘፍጥረት ምዕራፍ፣ እቲኣ ማይክሮፎን ክቕይር ዶ? ብኡ ትብል ኣላ መስለኒ። ጽቡቕ ኣሎ? ሕራይ። ኣምላኽ ከኣ ብመልክዕናን ብመስልናን ሰብ ንግበር በለ። ኣብ ቁጽሪ 26፣ ቁጽሪ 27፣ ኣምላኽ ድማ ብመልክዑ ሰብ ፈጠረ። ስለዚ ብመልክዑ ሰብ ስለ ዝፈጠረ ብዘይ ሓጢኣት ከም ዝነበረ ኢና ንፈልጥ ማለት እዩ። ኣብ ምዕራፍ 2 ቁጽሪ 20ን 15 ድሕር ከይድና ድማ ክዓያን ክሕልዋን ኣብ ገነት ኤደን ኣቐመጦ። ኣብኡ ሽዑ ሓንቲ ትእዛዝ ሂብዎ፣ ከምዚ ኢልዎ፣ "ካብ ኩሉ ኦም ብላዕ፣ ካብዛ ጽቡቕን ክፉእን እተፍልጥ ኦም ግና ኣይትብላዕ፣ ምስኣ እትበልዕ ሞት ክትመውት ኢኻ" ኢልዎ። ኣብ ምዕራፍ 3 እንድሕር ከይድና፣ ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ጎራሕ ነበረ ይብለና። ተመን ጎራሕ ዝነበረ ክፉእ ስለ ዝነበረ፣ ሰይጣን ተመን ተመሲሉ መጺኡ ንኣዴና ሄዋን ስለ ዘስሓታ፣ ካብታ ኣምላኽ ኣይትግበር ወይ ከዓ ኣይትብላዕ ዝበሎም በልዑ። ስለዚ ምዕራፍ 3 ቁጽሪ 1 ኣምላኽ ብዛዕባ ተመን ይነግረና። 4 ክሳዕ 5 ንሄዋን ከም ዘስሓታ ይነግረና። ቁጽሪ 6 ሄዋን ከም ዝበልዐት፣ በሊዓ ድማ ንሰብኣያ ከም ዝሃበቶ፣ ኣብኡ ሽዑ ሓጢኣት ከም ዝወደቑ። ስለዚ ሽዑ ኣብቲ ግዜ እቲ፣ እቲ ጻድቕ ዝነበረ ሰብ ናብ ሓጢኣት ለቢሱ፣ ማለት ናብ ሓጢኣት ወዲቑ። ሽዑ ነቲ ትእዛዝ ኣምላኽ ስለ ዘፍረሱ፣ እግዚኣብሔር ትእዛዙ ክህቦም ካልእ ግድን እዩ። ከምዚ ኢልዎም ኣብ ምዕራፍ 3 ቁጽሪ 15፣ ኣብ መንጎኻን ኣብ መንጎ እዛ ሰበይትን ኢሉ ንተመን ነጊርዎ ማለት እዩ። ነዚ ድማ እቲ ናይ ጎይታና የሱስ ክርስቶስ ተስፋ፣ ጎይታ ሰብ ጠፊኡ ብመከሩ በቲ ሓጢኣት ዝወደቑ ከይጠፍእ ምእንቲ ነቲ ተስፋ ይህቦ ኣሎ። ኣብ ዘርእኻን ኣብ ዘርኣን ጽልኢ ክተክል እየ። እሱ ርእስኻ ክቕጥቅጥ እዩ፣ ንስኻ ድማ ሰኾንኡ ክትነክስ ኢኻ ኢሉ ተዛሪብዎ ማለት እዩ። ነታ ሰበይቲ ድማ ከምዚ ኢልዋ። እዚ ድማ ሓቂ ዘሎ ጻዕሪ እዩ። ነታ ሰበይቲ ኸኣ፣ መከራኽን ጻዕርኽን ጥንስኽን ኣዝየ ከብዝሖ እየ፣ ደቂ ብጻዕሪ ክትወልዲ ኢኺ፣ ድሌትኪ ድማ ናብ ሰብኣይ ክኸውን ኢሉ። ዝገርመኩም እዩ። እቶም ደቂ ተባዕትዮ፣ ደቂ ኣንስትዮ ብምንታይ ይሓልፋ፣ ውላድ ክወልዳ ፈጺምና ኣይንፈልጦን ኢና። ኣነ ነርስ ስለ ዝኾንኩስ፣ ትሬን ክኸውን ስለ ዝነበረኒ፣ ኣብ OR ኣትየ፣ ኣብ ሰርጀሪ ብዙሕ ግዜ ኣትየ። ኣብኡ ሲሳርያን ሰክሽን ክግበር ከሎ ርእየ። ሓንቲ ምናዳ ኩሉ ግዜ ኣብ ርእሰይ ዘይከደለይ ማለት ዝዝክሮ እንድሕር ኮይኑስ፣ ቁሩብ ገጃፍ ስለ ዝነበረሲ፣ ሰለስተ ሌየር እዮም ክሰፍዩ ነይርዎም ማለት እዩ። ነቲ ቆልዓ ዘለዎ ምእንቲ ኣብቲ ማህፀን ክሳዕ ዝበጽሑ። ስለዚ እዚ ዝብለና ዘሎ፣ እዚ ኣይምተፈጥረን ነይሩ ማለት እዩ። እዚ ኣይምመፀን ነይሩ። ስለዚ ብጻዕሪ ክትወልዲ ኢኺ ክብላ ከሎስ፣ ስቕ ኢልና ሸፈፍ ኢልና ኣይንሕለፎ። ኣዴታትና ብክንደይ ጻዕሪ። ሓደ ግዜ እዝነይ ሓሚመስ፣ ከምዚ ዝበለ ቃንዛ እኳ ገጢምኒ ይፈልጥን ኢለያ ነታ ሓለቓይ። ቆልዓ ስለ ዘይወለድካ፣ ወሊድ ስለ ዘይፈተንካ ኢኻ ኢላትኒ። ስለዚ ክሳዕ ክንደይ ከም ዝኾነስ ቁሩብ ኣብሪሃትለይ ማለት እዩ። ኣዴታትና፣ ኣሕዋትና፣ ኣዋልድ ግን ይፈልጥኦ ማለት እዩ። ስለዚ መከራኽን ጻዕርኽን ከብዝሖ ኢልዋ። እዚ ትእዛዝ እግዚኣብሔር እዩ። እግዚኣብሔር መለኮታዊ ሓይሊ ኣለዎ ናቱ፣ ናቱ ትእዛዝ ኣለዎ፣ ናቱ ስልጣን ኣለዎ፣ ናቱ ፍቓድ ኣለዎ። ዝብለና፣ በቃ ዝበለና ጥራይ ክንቅበል እዩ። ካልእ ዋላ ሓንቲ የብሉ። ኣብ ምዕራፍ 3 ቁጽሪ 17 ንኣዳም ከኣ ቃል ሰበይትኻ ስለ ዝሰማዕካ እሞ ካብታ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ ምድሪ ብሰንክኻ ርግምቲ ትኹን። ርግምቲ ትኹን። ንኹሉ ዘበን ህይወትካ እንጌራኻ ካብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ተብቁለልካ። ተኾርባ ድፈልጥ ሰብ እስከ ኢዱ ልዕለለ። ተኾርባ፣ እሾኽ ተኾርባ ትፈልጡ ዶ? ተኾርባ ብጣዕሚ ኣዝዩ ጸፋር ዝኾነ፣ ኣዝዩ ሃሳይ ዝኾነ፣ ነርቭኻ በቃ ምንጭት ዘብለካ እሾኽ እዩ። ኣዝዩ ሕሱም ዝኾነ፣ መርዛም ዝኾነ ቃንዛ ዝገብረልካ እዩ። እሾኽን ተኾርባን ተብቁለልካ፣ ቡቕሊ መሮር ድማ ክትበልዕ ኢኻ። ኣብ ገነት እንዲ ነይሩ፣ ኣብ ገነት እግዚኣብሔር ዘዳለወሉ ነገር ይበልዕ ምስ ነበረ፣ ሕጂ ግን ናይ መሮር ክበልዕ ማለት እዩ። ስለዚ ኸ ናብታ እተፈጠርካላ ምድሪ ክትምለስ፣ ክሳዕ እትምለስ እንጌራኻ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ከኣ ክትምለስ ኢኻ በሎ ይብለና። ስለዚ እቲ ትእዛዝ እዚ መከራ ከም ዝገጥሞ፣ ሞት ድማ ከም ዝመጾ ነጊርና። እግዚኣብሔር ኣምላኽ ግን ብሕያውነቱ ካብ ዘለኣለም ሞት ከውፅኣና ኢሉ መንገዲ ኣዳሊልና ማለት እዩ። ገና ገና ሽዑ ከሎ፣ ምኽንያቱ ከም ንወድቕ ፈልጥ ነይሩ። እምበኣር ከስ ብሰሪ ሰብ ውድቀት እዩ መከራ ናብ ሰብ መጺኡ። ሰብ ኣብዛ ዝወደቐት ዓለም ዝተፈላለየ ሽግር ክሓልፍ ግድን እዩ። ይንኣስ ይዕባይ ጸገም ከጋጥመካስ ግድን እዩ። ንኹሉ ሰብ እዩ ድማ፣ ንክርስቲያን ይኹን ንዘይ ክርስቲያን። ስለዚ ከምቲ ቅድም ዝበልክዎ ስእነት ሓደ ሓደ ግዜ ጽጋብ ዘምጽኦ፣ ርኽበት እውን ዘምጽኦ ኣሎ፣ ካብ እግዚኣብሔር ክፈልየካ። ጥሜት፣ ዕርቃን፣ ድኽነት፣ ጓሂ፣ ሓዘን፣ ስጋዊ ኣእምራውን ቃንዛ ወዘተ ኩሉ እዚ ከጋጥመና ግድን እዩ። ክሳብ ሕጂ ምንም ጸገም ኣይገጠመንን ዝብል እንድሕር ደኣ ሰብ ሃልዩ ኮይኑ፣ ግዜ ተጸበ እምበር ዘይተርፍ እዩ። ኣብዛ ምድሪ ኣብ ዝወደቐት ዓለም ስለ ዝተርፍ ይንኣስ ይዕበ ከጋጥመካ ግድን እዩ። ኣየጋጠመንን ዝብል ኣሎ ኢለ ኣይሓስብን እየ። ምናልባት ከም ጸገም ከይንሓስቦ ንኽእል ኢና። ስለ ዝኾነ እዩ ጎይታ የሱስ ከምዚ ኢሉ ኣብ ወንጌል ዮሃንስ ምዕራፍ 16 ቁጽሪ 33፣ "ኣባይ ሰላም ምእንቲ ክትረኽቡ እዚ ነገርኩኹም፣ ኣብ ዓለም ጸበባ ኣለኩም፣ ኣብ ዓለም ጸበባ ኣለኩም።" መን እዩ ከምኡ ዝብል? መድሃኒ ዓለም፣ መድሕን፣ እቲ ኣካል ስላሴ ጎይታ የሱስ ክርስቶስ እዩ። ስለዚ ክርስቲያን ስለ ዝኾንካ በቃ ጸገም ኣይገጥመንን እዩ ክትብል ኣይትኽእልን ኢኻ። ጎይታ ባዕሉ ይብል ኣሎ፣ "ጸገም ኣለኩም።" ንምንታይ? እሱ ብኸምኡ ስለ ዝሓለፈ። ግናኸ ኣጆኹም ኣነ ንዓለም ስዒረያ እየ ኢሉ መለሰሎም። ስለዚ ኣጆኹም ዝብል ተስፋ ሓዲግልና እዩ ከይዱ ማለት እዩ። ኣብ ሮሜ ምዕራፍ 5 ካብ 1 ክሳዕ 21 እንድሕር ኣንቢብናዮ ብዛዕባ እዚ ይዛረብ። ፍቕዲ 12 ግን ክዛረብ እየ። ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ሰብ ኩሉ ሓለፈ። ሞት ካብ ኣዳም ጀሚሩ ክሳዕ ሙሴ፣ ኣብኣቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣብቶም ማዕረ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከኣ ምስሊ እቲ ዝመጽእ፣ ምስሊ መን እቲ ዝመጽእ? እቲ ዝመጽእ እቲ መድሓኒና ማለት እዩ። እቲ ዝመጽእ እቲ እንኮ ተስፋ ናትና ማለት እዩ። ስለዚ እቲ ንወዲ ሰብ ተስፍኡ እሱ እዩ። ሰብ ዘደንግጽ ዝኸውን መዓስ መሲልኩም? ምስ እግዚኣብሔር ጥብቀት ዘይብሉ፣ ምስ ጎይታ የሱስ ክርስቶስ ዘይጠበቐ። ምኽንያቱ መከራ ኣይትተርፍን እያ ተባሂልና እንዲና፣ ግድን ብመከራ እንዳሓለፍናስ እንደገና ድማ ናብ ካልኣይ ሞት ክትመውት ከለኻስ፣ ካብ መንግስቲ ሰማያት ተፈሊኻ ናብ ገሃነመ እሳት ክትኣቱ ከለኻስ፣ እዚ እቲ ኣዝዩ ዘሕዝን ነገር። ስለዚ ሰብ ፈትዩ ገና ሕጂ ከላ ህይወት ናብ ኣምላኹ ክቐርብ ኣገዳሲ እዩ ማለት እዩ። ስለዚ እቲ ፍጹም ሰብ፣ ፍጹም ኣምላኽ ዝኾነ ፍጹም ሰብ ኮይኑ ስጋና ለቢሱ፣ ዕዳ ሓጢኣትና ኣብ መስቀል ከፊሉ፣ ብደሙ ተበጅዩና፣ ንሕና ድማ ነጻ ኮይንና ማለት እዩ። ነዚ ንረዳእዮ። ክልተ ሓይላት ኣለዉ ኣብ ዓለም ንነፍሲ ሰብ ዝደልዩ፣ ንዓይን ንዓኻትኩም ዝደልዩና ክልተ ኣለዉ። እቲ ሓደ ሓይሊ ኣምላኽ እዩ። ንምንታይ? ህይወት ምስ ተረፉ ምእንቲ ክህበና። ኣብዛ ምድሪ እዚኣ ብሰላም ነርና፣ ናብታ እትመጽእ ዓለም፣ ናብቲ መንግስቲ ሰማያት፣ ናብቲ መንግስቲ ኣምላኽ ኣቲና ድማ ኣብ ጸገም ኣብ ዘይብሉ ንኽንነብር። እዚ እዩ ጎይታ ንነፍስና ንህይወትና ዝደልያ። እቲ ሓደ ሓይሊ ድማ ምዚ ዝተደርበየ ድማ ከምቲ ቅድም ዝበልናዮ ሰብ ኣብ ሓጢኣት ምስ ወደቐ ሓይሊ ሰይጣን ድማ ኣሎ። ሓይሊ ሰይጣን እቲ ኣዳምን ንሄዋን ናብ ሓጢኣት ዘእተዎም፣ ንሱ ድማ ክሓርድን ከጥፍእን ክቆርጽን ከም ዝመጽእ ቃል ኣምላኽ ይነግረና ማለት እዩ። ስለዚ ኣነ ንስኻትኩም እቶም ብርሑቕ ኮይኖም ዝሰምዑ ዘለዉ ብዛዕባ እዚ እንታይ ዓይነት ምድላው ኣለና? ነቲ ሓይሊ ኣምላኽ ዲና ብፍርድና ተቐቢልና ኣነ ክወስዶ እየ እሞ ኣነ ናብ መንግስቲ ኣምላኽ ክኣቱ እየ፣ ምስ ኣምላኽ ብሰላም ክነብር እየ። እዛ ዕድመ ወዲ ሰብ ኣብ መዝሙር 90 ከም ዝብለና 70 ወይ 80 ተደሪተን እየን፣ ተደሪተን እየን። ንኹሉ እውን ኣይኮነን። ንሳቶም እቶም ብዙሕ ግዜ ዝነበሩ እዮም። ብዙሓት ሰባት ክሞቱ ኣብዚ ዝውዕሎ ቦታ ክሳዕ 400 ሰባት ኣብ ዓመት የፋኑ። ንምንታይ ብዛዕባ መከራ ይዛረብ እውን ሓደ ካብቲ ዝድርኸኒ ነገር እንድሕር ኮይኑ ንሱ እዩ። እስኻትኩም ዘይትርእይዎ ዘስካሕክሕ ነገር። ሓደ ሓደ ግዜ ኣብ ስራሕ ውዒለ ክሕምብስ ከይደ ሓደ ሰዓት ሙሉእ ምስ ሓንበስኩ እቲ ዝጨነወኒ ጨና ስቲል ኣብ ብሬነይ ስለ ኣብ ኣእምሮይ ስለ ዝተቐርጸ ምሳይ ይኸይድ ገዛ። ዋላ ንኽበልዕ እውን የጽልኣኒ ነገራት በቃ። ሽዑ ኣነ ኩሉ ግዜ እንታይ ይዝክር? መዋቲ ምዃነይ፣ ስጋ ወዲ ሰብ ከንቱ ምዃና ይረኣየኒ ማለት እዩ። ገሊኣቶም ካብዚ ክሳዕ ታሕቲ ኩሉ ተኸፊቱ ኦርጋኖም ብምሉእ ትሪኦ። ኣብቲ ቦታ ኸ ዋላ ሓንቲ ሰብ ኩሉ ሄልፕለስ እዩ ዝኸውን፣ ማለት ትገብሮ ይጠፍኣካ። ኣነ እዚ ደፋሮም ሰባት ምሳይ ይሰርሑ። ኣምላኽ መቸም ብኩሉ ነገር ብምድረ በዳ ክሕልፈካ ከሎ ዝምህረካ ነገር ኣሎ። ቀደም ጓሳ ኮይነ ብዕራይ ጸዲፉ ኣብ ጎቦስ ካራ ስለ ዘይሓዝኩ ነበርኩ፣ ክሓልቕ ስለ ዘይነበሮ እምና ዛሒት ሰይረ ኣኸስቲነ ክሳዕ ዝመፁ ነዊሕ ሰዓታት ስለ ዝነበረ ነቲ ብዕራይ ዳርጋ ብምሉእ ቀሊጠዮ ጸኒሐዮም ማለት ቆርበቱ። ስለዚ እግዚኣብሔር በቲ ትሓልፎ ኩሉ ስለ ዘዳልወካ ዓብ ሰንትራል ሳፕላይ ኣለና። ሕጂ ኩሉ ግዜ ምስ ርአኽዎ ነቲ ነገር፣ ምክንያቱ ሓኪም ከም ዝግበር ዝብለካ ዓይነት ቁስሊ ይኮነ። ገሊኦም ኩሉ ገጾም ተወዲኡ በዚ ብቱቦ ዝትንፍሱ፣ ርእሶም ዝተኸፍተ፣ ብድሕሪኡ ዝተኸፍተ፣ በቃ ፈጨጭ ዝብል ነገር ዘለዎም፣ መልሓሶም ኣብዚእቶም ዝተጣበቐ፣ በዚ ስለ ዝትንፍሱ ብቱቦ ግን ንኩሉ በቃ ከምዚ ናይ ሪኢኹም ዘለኹም ኣብ ግብፂ፣ ነቶም ሬሳ ከመይ ገይሮም ከም ዝጥቕልልዎም ከምኡ ማሚ ይገብርዎም፣ ከምኡ ጌርካ ትጥቕልሎም ሰባት እዩ። ዘስካሕክሕ ነገር የርእየካ። እግዚኣብሔር ግን በዚ ክሕልፈካ ከሎ ኩሉ ግዜ የዳልወካ ማለት እዩ። ነዛ ምድራዊት ነገር ክትፍንፍና ይገብረካ። ምናልባት ኣብዛ መፅሓፍ የሪእኹሞ እንድሕር ኮይንኩም ሓያል ኣርእስታት ተዛሪበ ኣለኹ። ኩላ እሳ መፅሓፍ ክፅሕፍ ኢለ ኣይኮንኩን ፅሒፈያ። እተን ኩለን ግጥምታት ገሊኡ ካብ ምረት ዝተላዕለ እዩ። ህይወት ካብ ዝሕልፈኒ ዝነበረ እዚ ነገራት ዝሕለፍዎ እዩ። እዚ ወዲ ዝን ክትርኢ ከለኻ ግን ናይ ብሓቂ ነታ ሰማያዊት ነገር ክትናፍቕ የድልየካ። ምስኡ ድማ ክቱር ቃንዛ ስለ ዝሕልፍ በቃ ፈንፊነያ። ሞይቱ ኢልኩም ኣይትሕዘኑለይ፣ እልል ደኣ በሉለይ ኢለኩም ኣለኹ። ባ ሓደ መዓልቲ ኣብ ሞይተስ ኣብ ማሕበረሰብ ኤርትራ ተኣኪብኩም ሓዘን ክትገብሩለይ ከለኹም ተራእየኒ። ርእዮ ብራእይ። ምክንያቱ ኣዝዩ ክቱር ቃንዛ ስለ ዝብለኒ ጎይታ ውሰደኒ ይብሎ ስለ ዝነበርኩ ወሲድንስ ከምኡ ኢለ ሓሲበ። ሽዑ ኢለስ እምቧ ንዓይስ ክሓዝኑለይ ኣለዎም ድዮም? ኣነስ ካብ መከራ እኮ እየ ዘዕርፍ ዘለኹ። ሽዑ ሞይቱ ኢልኩም ኣይትሕዘኑለይ፣ እልል ደኣ በሉለይ። እቶም ዘየንበብኩማ ከተንብብዎ ብጣዕሚ ይደልየኩም እየ። ናተይ ስለ ዝኾነ ዘይኮነ መልእኽቲ ኣለዎ፣ ኣምላኽ ዝሃበኒ መልእኽቲ ስለ ዘለዎ እዩ። ስለዚ ህይወት ወዲ ሰብ ብኸምዚ ይሓልፍ ማለት እዩ። ኣምላኽ እምበኣር ንሓጢኣት ግዳይ ኮይንና ክንተርፍ ኣይገደፈናን። መድሕን ኣዳልዩልና ጎይታ የሱስ ክርስቶስ። ግናኸ ኣብ ወንጌል ዮሃንስ ምዕራፍ 1 ቁፅሪ 11 ክሳብ 12 ከም ዝብለና ናብቶም ናቱ መጸ፣ እቶም ናቱ ግና ኣይተቐበልዎን፣ ነቶም ተቐበልዎ ግና ውሉድ ኣምላኽ ክኾኑ መሰል ሃቦም ይብለና። ስለዚ መሰል ውልድነት ንኽንቅበል ናትና ሓላፍነት እዩ። እቲ ናተይ ዓቢ ምኽሪ ቅድሚ 45 ዓመት ን6 ሰዓት ዝኣክል ሞይቱ ኢሎም ሬሳ ኮይነስ ቃሬዛ ዝቆረጹለይ ሰብ ኣብ ቅድሚኹም ደው ኢለ ኣለኹ። እግዚኣብሔር ነዛ መዓልቲ እዚኣ ደው ከም ዘበለኒ ድማ ይፈልጥ እየ። ንፓስተር ከምኡ ኢለ ብቐዳማይ ልበይ ብጣዕሚ ይህወኽ ስለ ዝነበረ ክነግር ስለ ዘለኒ በቃ ናይ ምስክርነት ህይወት ዕድል ክወሃበኒ ኣለዎ። ኦፍ ኮርስ ኣነ ኣብ ደገ ድሕረ ግንባር ዝበሃል እየ ዝሰርሕ። ንብዙሓት ሰባት ይነግር እየ። ኣብ መዓልታዊ ስርሐይ እዚ ኖርማል እዩ። ካብ ሰብ ተፈለኹ ስለ ዝኾንኩ ኣይኮነን። ኣብ ሬስቶራንት ከይደ ምናልባት ክምስክር ኣይክእልን እየ። ኣብታ ዘለኽዋ ግን ሎሚ ርእዮም ጽባሕ ከሪኦም ስለ ዝኽእል ናይ ግድን ክነግሮም ኣለኒ። ቅድሚ 19 ዓመት ኣቢለ ምስ ጀመርኩ እቲ ስራሕቲ ብዙሕ ሬሳ ክርኢ ምስ ጀመርኩ በቃ ታስየ። ሽዑ ርእሰይ ተጠቢሐ፣ ዓይነይ ዒሩ፣ ዩ ኖው፣ ሰርጀሪ ኮይኑ ሓውየ ምርኣይ ክኢለ። ምስ ተመለስኩ ናብኡ ብዙሓት ሬሳ ተኣኪቦም ነይሮም። ሓንቲ ኣዴና ሓበሻ ነይረን። ነቲ ወደን ካብ ርሑቕ ሃገር መጺኡ ሳርእየን ኢሎምኒ። መቸም ኣብ ዓድና ክንደይ ኢኹም ሬሳ ትሪኢኹም? ብጣዕሚ ኢና ንፈርህ። ዓበይቲ ሰባት ተዘይኮይኖም ንኣሽቱ ሰብ ኣይቀርብን። ከይደ ከርእዮ ነይርኒ ገጸን ከፊተ። ሽዑ ግን ልበይ ተሃስዩ። ሽዑ ሶሪ፣ ኖርማሊ ኣነ ኢሞሽናል ዝኸውን ሰብ ኣይኮንኩን። ሽዑ ገዛ ከይደ ዓባይ ባይብል ኣላኒ፣ ምስ ከፈትክዋ ስቕ ኢለ ከፊተያ። ኣብ ኦሪት ዘፍጥረት ምዕራፍ 3 ሃይላይት ዝገበርክዎ ኤርያ እየ ከፊተያ። ሽዑ እታ ሓመድ ኢኻ እሞ ናብ ሓመድ ክትምለስ ኢኻ ትብል መልእኽቲ ምስ መጸትኒ፣ ሽዑ በቃ እግዚኣብሔር ከም ተዛረበኒ ተረዲእኒ። ልክዕ ከም ሰብ ኮይኑ ከም ዝተዛረበኒ ተረዲእኒ ማለት እዩ። ለካስ ኢለ ኣዳም ብዝወደቆ ሓጢኣት ምኽንያት ሰብ ናብ ምድሪ ክምለስ ግድን፣ ሓመድ ኢኻ እሞ ናብ ሓመድ ክትምለስ ኢኻ። ትእዛዝ ኣምላኽ ካብ ኮነ እምበኣርከስ፣ እዚሲ እዞም ሰባት ለካ ኣብዚ ዝሞቱ ዘለዉስ ካብ ብዙሕ ቦታስ ኮይኖምስ ክሞቱ ይኽእሉ ነይሮም። ግን እቲ ቦታ ንኸምኡ ስለ ዝተዳለወ እዮም ናብኡ ዝመጹ ዘለዉ ኢለ ሓሲበ። ሽዑ ንኣምላኽ ኢለዮ፣ በቃ እዚ ካለ ንዓካ ትእዛዝካ ስለ ዝኾነስ ትቕይሮ የለን፣ ክቕበሎ ይደለኒ ኢለ ተቐቢለዮ። ድሓር ዝገርመኩም እዩ፣ ሓደ ካልእ ዓቢ ሕቶ ድማ መጺኒ። እዞም ተፋንዎም ዘለኻ ሰባት ናበይ ይኸዱ? ናበይ ይኸዱ? ናበይ ይኸዱ ኣለዉ? ሰብ ክልተ ነገር ተዋሂብዎ እዩ። ወይ ናብ ኣምላኽ ቀሪቡ መንግስተ ሰማያት ክኣቱ ብጎይታ የሱስ ክርስቶስ ድሒኑ፣ ወይ ከዓ ናብ ገሃነመ እሳት። እግዚኣብሔር ወሳኒ ኣምላኽ እዩ። ንሙሴ እቲ ኩሉ ዝፈትዎ ዝነበረ ባሪኡሲ ከነኣን ንኸይርእስ በቃ ካብዚ ኣይትሓልፍን ኢኻ ኢልዎ። ክሳዕ ክንድዚ ወሳኒ ዝኾነ ኣምላኽ እዩ ዘለና። ስለዚ ምፍላይ ከም ዝኸውን ተራእየኒ ማለት እዩ። ሽዑ ቅድሚ 13 14 ዓመት ኣቢሉ ኸውን፣ በዚሕ እዩ። ኣዝየ በቃ ተባዕ ዝኾነ መስካራይ ክኸውን ጀሚረ ማለት እዩ። ማለትሲ ዓሻ እኳ ተዘይበልክዎ፣ ግን ፖለቲካሊ ኢንኮሬክት ብዝበልዞም ዓዲ በቃ ትኽ ኢለ ዛረብ ጀሚረ ማለት እዩ። ብዙሓት ሰባት ድማ ብኡ ምኽንያት ኣብ መንግስቲ ሰማያት ምስ ከድና ቡድሂስት ወይ ከዓ ኤቲስት ከም ዝረኽቦም ጥርጥር የብለይን። ምኽንያቱ እዚ ናይ እግዚኣብሔር ዘለኣለማዊ ምርጫ ስለ ዝኾነ፣ ሃባይ ዘይኮነስ ካብ እግዚኣብሔር ማለት እዩ። ስለዚ ናብቶም ናቱ መጸ፣ ናብቶም ናቱ ኣይተቐበልዎን። ነቶም ዝተቐበልዎ ግና ውሉድ ኣምላኽ ክኾኑ መሰል ሃቦም። ስለዚ ንሕና እቶም ኣብዚ ዘለና ዝተቐበልና፣ ዘይተቐበሉን ዘለዉ ድማ ንክቕበሉ ክንነግሮም ሓላፍነት ኣለና ማለት እዩ። ንሕና ጥራይ ኣይኮናን ብመከራ ሓሊፍና። እስከ ሲሂን ከተንብበለይ እሞ ገለ ሰለስተ ሰባት ክንርኢ ኢና። ሶሪ። ኣቦና ያዕቆብ ብዛዕባ ናይዛ ምድሪ እዚኣ መከራ ከም ዘሎ ተዛሪብና ኣሎ። Go ahead። ኣብዚ ኦሪት ዘፍጥረት ምስ ጥቕሳ ነገር። ዘፍጥረት 47:9። ያዕቆብ ድማ ንፈርዖን፣ ዓመታት ዘመን ስደተይ 130 ዓመት እየን። ዓመታት ዘመን ህይወተይ ሒደትን ክፉኣትን እየን። ክንዲ እቲ ዓመታት ዘመን ህይወት ኣቦታተይ ብዘበን ስደቶም ኣይኣኽላን በሎ። መከራ ከም ዝመልአን እዩ ዝዛረበና ዘሎ። ኣቦና እዮብ ዝበሎ ድማ ንስማዕ። ኢዮብ 14 ካብ ቁጽሪ 1። ሰብ ውሉድ ሰበይቲ ሓጺር ዕድመ ጽጉብ ሓሳር እዩ። ከም ዕምባባ ይዕምብብ ይጽምሉ ኸኣ፣ ከም ጽላሎት ይሃድም ኣይነብርን ድማ። ስለዚ ጽጉብ ሓሳር ከም ዝኾነ ይነግረና። ቀጽሊ ኣብታ ናይ መክብብ ደላ ድማ። መክብብ 2:17። ኩሉ ከንቱነትን ደድሕሪ ንፋስ ምጉያይን ስለ ዝኾነ፣ ኣብ ትሕቲ ጸሓይ ዝግበር ዘበለ ተግባር ከፊእኒ እዩ እሞ ህይወት ጸላእኩ። ነቲ ብድሕረይ ዝመጽእ ሰብ ክሓድገሉ እየ እሞ፣ ነቲ ኣብ ትሕቲ ጸሓይ ዝዓየኽዎ ኩሉ ዕዮይ ጸላእክዎ። እዚኦም ዓበይቲ ሰባት እዮም። ከፊእኒ እሞ ህይወት ጸላእኩ። ንዓይ እውን እዚ ደጋጠመኒ ይመስለኒ። ስለዚ ውሑዳት ሰባት ካልኦት እውን ንርአ፣ ሙሴ ርኢና። ኢዮብ ብብዙሕ ስቓይ ክሓልፍ ከሎ ከምኡ ኢሉ ማለት እዩ። ዳዊት ካብ ጉስነት ናብ ንግስነት ምስ ተቐብአ፣ ዳሕራይ ድማ ብዙሕ ከርተት ሓሊፉ፣ ድሓር ብንጉስ ሳኦል ተሃዲኑ፣ ብኸምዚ ምስ ሓለፈ ግን ተዓዊቱ። ምኽንያቱ እግዚኣብሔር ከም ልበይ ዝበሎ ሰብ ክኸውን ኮይኑ ማለት እዩ። ዮሴፍ ድማ ካብ ጉድጓድ ናብ መሸጣ፣ ካብኡ ድማ ናብ እንዳ ንጉስ ተኸሲሱ ድማ ናብ ቤት ማእሰርቲ፣ ድሓር ድማ ፈታሕ ሕልሚ ኮይኑ፣ ሕልሚ ምስ ፈትሐ ድማ ተመሊሱ ናብ ንግስነት። ስለዚ ብኩሉ ምስ ሓለፈ እዩ፣ በዚ ኩሉ መከራ ምስ ሓለፉ እዮም ናብ ንግስነት በፂሖም ወይ ከዓ ናብቲ ናይ ክብሪ ናይ እግዚኣብሔር በፂሖም ማለት እዩ። ነቢያትን ሃዋርያትን ብከምዚኦም ሓሊፎም። ሃዋርያ ጳውሎስ ብከምዚ ከም ዝሓለፈ ብዙሕ ቦታ ንረክብ ኢና። ኣቦታትና ቅድሜና ዝሓለፉ ዝነበሩ እውን፣ ኣቦ ሓጎይ ንባዕሉ ቅድሚ 115 ዓመት፣ ን4 ዓመት ኣብ ጸልማት ኣሲሮም፣ ራብዓይ ርእሱ ምስ በኹሪ ወዱ ገና ሓደ ህፃን ቆልዓ ዘለዎ ከሎ፣ ክልተ ደቂ ሓዉ ብክርስትና ምኽንያት ነዊሕ ተኣሲሮም፣ 14 ዓመት፣ 4 ዓመት ተኣሲሮም ማለት፣ ኣቦይሲ ገና ወዲ 4 ወዲ ዓመት ከለኹ። ስለዚ ሙሴ፣ ኢዮብ፣ ዳዊት፣ ዮሴፍ ርኢና፣ ብዙሓት እውን ካልኦት ኣለዉ ማለት እዩ። ሃዋርያ ጳውሎስ ከምዚ ኢሉ ኣብ 2 ቆሮንቶስ ምዕራፍ 12 ካብ 7 ክሳዕ 9፣ ብምኽንያት እዚ ዓብዪ ብሉጽ ራእይ እምብዛ ምእንቲ ከይዕበ ኣብ ስጋይ ግራጭ ተዋህበኒ፣ እምብዛ ምእንቲ ከይዕበ ኣምላኽ ሰይጣን ክስቅየኒ ተዋህበኒ፣ ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ እምክሕ ኣለኹ። ብብዙሕ ታሕጓስ ብድኻመይ እምክሕ ኣለኹ። ርኢኹሞ፣ ግራጭ ከለዎስ ይምክሕ ኣሎ። እዚ ካባይ ክርሕቕ ብዛዕባ እዚ ንጎይታ ሰለስተ ሳዕ ለመንክዎ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምክሕ እየ ይብለና ኣሎ። ኣብ ፊልጲ ድማ ከምዚ ኢሉ፣ በቲ ሓይሊ ዝህበኒ ብክርስቶስ ኩሉ እኽእሎ እየ ኢሉ። ኣብ ፊልጲ ምዕራፍ 4 ቁጽሪ 13። መን እዩ ከምዚ ዝብል ዘሎ? ጳውሎስ፣ እቲ ብመከራ ዝሓልፍ። ኣብ ኢሳያስ 38:17 ድማ ንጉስ ሕዝቅያስ ምስ ሓመመ፣ ክትመውት ኢኻ ምስ ተባህለ፣ ዳሕራይ ንእግዚኣብሔር ለሚንዎ፣ ዕድመ ምስ ተወሰኸሉ፣ 15 ዓመት ወሰኸሉ። ሽዑ ዳሕራይ እንታይ ኢሉ? ነቲ ኩሉ ዝሓለፎ ነገር ምስ ክብለ፣ ቁጽሪ 17፣ እንሆ እዚ ዓቢ ምረት ንሰላመይ ኮነ፣ ምረት እውን ንሰላም ከም ዝኸውን እዩ። ንዓይ ከምኡ እዩ ኮይንለይ። ብዙሕ ተማሪረ፣ ሞት ተመንየ እየ፣ ግን ኣብዚ እግዚኣብሔር በቃ ናብ ጽድቁ ከእትወኒ ስለ ዝደለየ ደው ኣቢልኒ ኣሎ ኣብ ቤቱ። ንኩሉ ኣኽኢልኒ። ናይ ጻድቕ መከራ ብዙሕ እዩ ይብለና መዝሙር ዳዊት ምዕራፍ 34:19። ናይ ጻድቕ መከራ ብዙሕ እዩ፣ እግዚኣብሔር ግና ካብ ኩሉ የናግፎ። ስለዚ ዘናግፍ ኣምላኽ እዩ ዘለና፣ ዘይሓድግ ኣምላኽ ኣለና። መዝሙር ዳዊት 62 ቁጽሪ 6፣ ከውሐይን ምድሓነይን እምባይ ንሱ ጥራይ እዩ፣ ኣነ ኣይክናወጽን እየ። ኣብዚ ኣንትዎ ዝበልናዮ ብብዙሕ ዝሓለፈ ዳዊት ይዛረብ ዘሎ። ኣብ ዘጸኣት 15:2 ድማ እግዚኣብሔር ሓይለይን መዝሙረይን እዩ፣ ምድሓን ከኣ ኮነኒ። እዚ ኣምላኸይ እዩ እሞ ከኽብሮ እየ። ኣምላኽ ኣቦይ እዩ፣ ክብ ከብሎ እየ። ኢሳያስ 61:10፣ ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት ተሰለመት መርዓት፣ እግዚኣብሔር ብልብሲ ምድሓን ኣልቢሱኒ፣ ብመርገፍ ጽድቂ እውን ኣጎልቢብኒ እዩ። ብእግዚኣብሔር ኣዝየ እሕጎስ፣ ነፍሰይ ብኣምላኸይ ባህ ይብላ ኣሎ ይብለና ማለት እዩ። ስለዚ ንዓይ እውን ከምዚ እዩ ይብለ። ንምንታይ፣ ምናልባት ንምንታይ እዩ ከምዚ ዝዛረብ ዘሎ? እንታይ ስለ ዝኾነ እዩ ትብሉ ትኾኑ። ምናልባት ገለ ኢመጃት ከርእየኩም እየ። እሞ እንድሕር ዳ ክትርእይዎ ዘይትደልዩ ኾንኩም ሕደግዎ ኢኹም። ኣነ ወዲ 13 ዓመት ኣቢለ ከለኹ ኣብ ጉስነት ኮይንና ካብ ምድሪ ትግራይ ንዓድና ክንመጽእ ከለና በርቂ ሓደጋ ምስ ኣጋጠመና እቲ ምሳይ ዝነበረ ሓንቲ ጎማ ተኸዲንና ወዲ ሓወቦይ ሞይቱ። ኣነ ሽዑ ካብኡ ከምቲ ዝበልኩኹም ንነዊሕ ሰዓታት ሞይቱ ኢሎም ቃሬዛ ቆሪጾምለይ ከመይ ገይሮም ከም ዘጓዓዙና ክሓስቡ ከለዉ ኣብ መንገዲ ስለ ዝነበርና እዚ እንዳኾነ ከሎ ግን እግዚኣብሔር ካብኡ ኣተሲኡ ናብዚ ኣብፂሕና ማለት እዩ። ኣብ ዓዲ ብድሕሪኡ ገለ 3 4 ዓመት 5 ዓመት ክነብር ከለኹ ኣዝየ ሰንኪለ እዛ ጸጋመይቲ እግረይ ከምዚ ነይራ ንጎኒ። በቃ ህይወትሲ ዘሕፍረኒ ዝነበርኩ ሰብ እየ ማለት ኢንፌሪዮሪቲ ዘሸግረኒ ዝነበረ። ካብኡ ሽዑ ኣብ ከባቢ 80 81 ኣከባቢ 80 መጨረሻ ሓፍተይ መፅያ ንኣዲስ ኣበባ ወሲዳኒ። ሽዑ ናይ መጀመርያ ኦፕራሲዮን ተገይርለይ ኣብኡ ካብኡ ጀሚረ ማለት እዩ። ስለዚ ገለገለ ነገራት ከርእየኩም እየ። እንድሕር ደኣ ክትርእይዎ ዘይትደልዩ ኾንኩም you don't have to። ብዙሕ ደስካሕካሕ ኢለ ኣይሓስቦን እየ። እዚኣቶም እቲ ዘገርመኩም ናይ ኣምላኽ ነገርሲ ኣንቶ መዘምራን ክዝምሩ ከለውስ እቲ ኣነ ዝሓስቦ ነበርኩ ኩሉ ይዛረብዎ ነይሮም። ምኽንያቱ እግዚኣብሔር ክዛረብ ምስ ደለየ መልእኽትታት እዞም ክልተ ሰባት ትርእይዎም ዘለኹም እቲ ብጸጋማይ ዘሎ ሰብኣይ እቲ ብየማን ዘሎ ሰብኣይ ሕፅር ዝበለ እሱ ናብዛ ፋኒኒ ካብ ኢትዮጵያ። እዚ በቲ ሓደ ሳይድ ዘሎ ድማ ኣብዚ ዓዲ ምስ መጻኹ ብናይ ሰብ ዓጽሚ ገይሩ እግረይ ጸጊንለይ ደው ክብል ክኢለ ማለት እዩ። ስለዚ ኣምላኽሲ ሽዑ ዳሕራይ ድሕሪ ክንደይ ዘበን እየን እዚኣቶም ኣዕሩፍ ከም ዝነበሩ ዝፈልጦ ዘለኹ ማለት እዩ። ኣብዚ ዓዲ ክኣቱ ከለኹ ቅድሚ 36 ዓመት እዚ ናይ መጀመርያ ኦፕራሲዮን ዝገበርክዎ እዩ። ምናልባት ኣይረኣየኩምን እምበር ብሓፃውን በቃ ዘይበሃል ነገር እዩ ነይሩ። ከቢድ ቃንዛ ዘሕለፍኩሉ እዩ። እዚ እሱ እዩ ማለት እዩ። እዚ እሱ ተሓኪም። እዚ እቲኣ ጥዒቲ ዝተባህለት እግረ የማናይ ጎነይ ጽቡቕ ነይራ። በቃ ክንደይ ኣርዑተ ነዊት ምስካምን ብዙሕ ነገር ስለ ዘሕለፍኩ እሳ እውን ስለ ዝተሰባበረት ኣብ 94 ነሳ እውን ድማ ክትጽገን ስለ ዝነበራ። ስለዚ ላይፍ ቀሊል ኣይነበረን። ከምዚ ኢለ ክመሃር ከለኹ ድማ ቦርሳ ተሰኪመ ከምዚ ኢለ ካሌጅ እመሃር ነይረ ማለት እዩ እንዳተኣሰርኩ። ስለዚ ጻዕሪ በቃ ከቢድ እዩ ነይሩ። ጉዕዞይሲ ኣዝዩ ኣስካሕካሓይ ነይሩ ምስ ክንደይ ቃንዛ ማለት እዩ። ኣብ 94 ኣብ 2004 2003 መወዳእታ ድንገት ዒንተይ በቃ ጸልሚተን ክርኢ ከኣልኩን። ሽዑ ናብ ሕክምና ኸይደ ምስ ተራእየ ኣብ ኣእምሮኻ ኣብ ሓንጎልካ ማይ ኣሎ ስለ ዝተባህለ ሕጂ ኣይረኣየኩም ኣሎ፣ ግን ምናልባት ካብዚ ጀሚሩ ዝኸይድ ተኣሽሙ ኣሎ ኣብቲ ላዕሊ ጽቡቕ ገይሩ ከይረኣየኩም ይኽእል እዩ። እታ ገመድ ትርእይዋ ኣብዚ ምድሕር ኣርእየኩም ትርእይዋ ኢኹም። ካብዚ ተበጊሱ ናብ ከብደይ ዝዝዕግ ማይ ኣለኒ ማለት እዩ። ካብ 2004 እሱ ንነዊሕ 16 ዓመት ምስ ኣካየደኒ ድማ ኣብ 2020 ሓደ መዓልቲ ካብ ዑረት ናብ ደሓን ምዃን ከይደስ ድሕሪ 16 ዓመት ድማ ሓደ መዓልቲ ካብ ሊትል ካናዳ ንስሂን ሚኒያፖሊስ ኣብፂሐያ ብሃይወይ 35 እንደገና ሃይወይ 94 ገይረ ስራሐይ በፂሐ ኣብ ላከር ሩም ምስ ኣተኹ ጠፊአ። ኣእምሮ ጠፊኡ ቶታሊ ስሒተ 100% ናቲንግ ኣይፈልጥ ኮይነ ማለት እዩ። ሽዑ ኢመርጀንሲ ኮይኑ ኣብ ግዜ ኮሮና ሽዑ ስድራኻ ምሳኻ ዘይኣትውሉ ኣብ ሆስፒታል ተወሲደ ኣብ ኢመርጀንሲ ተገዲፈ ድሕሪ ክንደይ ኣብ ICU ምቕናይ ድማ እቲ ነገር ተፈሊጡ ማለት እዩ። ሽዑ ኦፕራሲዮን ተገይሩ እንደገና ተኸፊቱ ካልኣይ ግዜ ክዕረ ነይርዎ ማለት እዩ። እዚ ድማ ክንደይ ቃንዛ ነናቱ ኩላ መጥባሕቲ ነናታ ዝኾነት ቃንዛ ትህበካ እያ ማለት እዩ። እዚ 2007 ዝገበርክዎ እዩ። ናይ ብሓቂ ዘስካሕክሕ ዝነበረ ቃንዛ ዘሕለፍክዎ እዩ። እታ ብርኪ ተሪኢኹማ ጥራይ ሽዑ ዘይኮነት ቅድሚኡ እውን ብዙሕ ግዜ ተጠቢሓ ዝነበረት እያ ማለት እዩ። ከምዚ ይመስል ነይሩ። ክሰርሑ ከለዉ ትሪእዎ ኣለኹም፣ እቲ ናብ ጸጋማይ ዘሎ ጥቓ እቲ እንቋቑሖ ናይቲ ዓጽሚ ዘሎ፣ እቲ ዓጽሚ ክቆርጽዎ ከለዉ ስለ ዝተሰብረ ንኽሓዊ ብዙሕ ግዜ ወሲዱሉ። ምስኡ ድማ ክንደይ ቃንዛ እዩ። ስለዚ እቲ ሓፃውን ትሪእዎ ኣለኹም ክሳዕ ክንደይ ዳሽሙ ከም ዝኾነ ማለት እዩ። ስለዚ መከራ ክብል ከለኹ ቀሊል ኣይኮነን። ንምንታይ ሞት እምነ ከም ዝነበርኩ በዚ ምናልባት ክርዳእኩም ይኽእል ይኸውን እዩ። ክሳዕ ክንደይ ከም ዝቐደዶ ነቲ ማስል ትሪእዎ እኳ ኣይትኽእሉን ኢኹም፣ ግን እንሀልኩም በቃ ከምዚ ዝበለ ተወዳደረ ነገራት እዩ። ኣብ ምሕኹልተይ ጠበንጃ ተሰኪሙ ከም ዝኸይድ ዘለኹ እየ ዝመስል። እዚ ቦነስ እዩ። ኢደይ ኣብ ስራሕ ዝተጎዳእክዎ እዩ። ክልተ ግዜ ሰርጀሪ ክገብር ነይርኒ ማለት እዩ። ስለዚ ብመከራ ንምንታይ ይዛረብ? ጎይታና የሱስ ክርስቶስ ኣብ ኢሳያስ ብሕማም ልዱይ ይብሎ ኣይኮነን? ትሪእዎ ኣለኹም እቲ ቱቦ ከመይ ገይሩ ካብቲ ርእሲ ይወርድ ኣሎ። እዚ እቲ ዝወፀ ሓፃውን ካብ ኢዲ ማለት እዩ። ከምዚ እንዳኾነ ከሎ ግን ክብሪ እግዚኣብሔር ኣብ ልበይ ስለ ዝነድድ ዋላ ኣብ ያርደይ ከይተረፈ የሱስ ጎይታ እዩ ኢለ በቲ መልሲ ዝፀሓፍክዎ ኢኹም ትሪእዎ ዘለኹም ማለት እዩ። እዚ ትሪእዎ ዘለኹም ምሳይ ክሳብ ሕጂ ኣብ ምሕኹልተይ ዘሎ ሓፂን እዩ ማለት እዩ። ብፀጋማይ ጎነይ ካብቲ ምሕኹልቲ ጀሚሩ ክሳዕ እቲ ብርኪ ዘሎ ምስ ሓፃውኖ ኣሎ ማለት እዩ። ስለዚ ታስኻትኩም እቶም ጥዑያት ዝኾንኩም ኣብ ድቃስ ለይቲ ተስተማቕርዋ ንዓይ ብጣዕሚ ከባድ እያ። ን40 ገለን ዓመት ከይደቀስኩ በቃ 2 ሰዓት እንተደቂሰስ መን ከማይ? ዝገርመኩም ግን እግዚኣብሔር ንኩሉ መዳየቦ ስለ ዘለዎ ኣብ 2021፣ 2021 እየ ዝብል ኣለኹ። ፈጺመ ኣብዚ ዘይዛወረሉ ኩነታት ምስ በጻሕኩ ክውስን ነይርኒ። ዓንዲ ሕቆይ ተኸፊቱስ ሰርጀሪ ክገብርዎ ነይርዎም። ንምንታይ? ቀደም ምስ ተሃረምኩ እቶም ነርቭታት ስለ ዝተቐጥቀጡ ኩሉ እቲ ቃንዛ ዋላ ሓንቲ ተስፋ ዘይብሉ ተባሂለ ዝነበርኩ እዩ። ሽዑ ግን በቃ ትንፋስ ወፀት ትንፋስ ኣተወት ስለ ዝኾነ ግድን ሰርጀሪ ክገብር ነይሩኒ። ካብቲ ግዜ እቲ ግን ዝገርመኩም እዩ። ሽዑ ከፊቶም ነቲ ነርቭ ምስ ኣልቀቕዎ፣ ነቲ ዓፅሚ ምስ ከፈትዎ፣ ኦፍ ኮርስ ናቱ ዝኾነ ጸገም ኣለዎ። ደው ኢለ ክኸይድ እውን ኣዝዩ ኣሸጋሪ እዩ። ምኽንያቱ ክጎየ ኣይክእልኒ። ገለ ተዘጓየኒ እንስሳ ወይ ሳምቲንግ ወላ ሓዊ ተዝመፅእሲ ከምቲ ሰብ ጎዩ ካዲሙ ዝወፀስ ክወፅእ ኣይክእልኒ። ግን እዚ ምሳይ ኣሎ። ብጸጋማይ ጎነይ ክድቅስ ኣይክእልኒ። ምኽንያቱ እቲ ስክሩስ ኩሉ ኣሎ። ሓደ ሓደ ግዜ ሲ ሓሊፉ ስለ ዘሎ እቲ ምስማር ሲ በቃ ከምዚ ኩዕሶ ገለ ዝኸውን ድመስል እዩ ዝሓብጥ በቲ ሓደ ሳይድ። ግን ዝገርመኩም ሎሚ ይሓብጥ እሞ ጽባሕ ድማ ይዘልቕ። ብየማናይ ጎነይ ክድቅስ ኣይክእልን እየ፣ ምኽንያቱ እቲ ዘርኣኹኹም ናይ ቱቦ ዘለዎ እዩ። ብድሕረይ ክድቅስ ኣይክእልን እየ፣ ምኽንያቱ እሱ ንባዕሉ ይወግኣኒ ስለ ዝኾነ። ስለዚ ኩሉ እንትን ኣብ ሽናስ በቃ ብል። ዝገርመኩም ግን ሓደ ነገር ፈልጥ፣ ኣብዛ ምድሪ እዚኣ ክነብር ከለኹ ከማይ ሕጉስ ሰብ ዘሎ ኮይኑ ኣይስምዓንን እዩ ፈጺሙ። ያ፣ ፈጺሙ ኣይስምዓንን እዩ። ስለዚ እንታይ ዓይነት ሰብ ደው ኢለ ክኸይድ ዝገበረ ኣምላኽ? ዝገርመኩም እሱ ጥራይ ኣይኮነን። ምስ ክንደይ ሕፍረት፣ ምስ ክንደይ ኢንፌሪዮሪቲ ዝነብር ዝነበርኩ ሰብ እየ። ብዙሕ ምጉርምራም። ንርእሰይ ዝንዕቃ ዝነበርኩ። ኣነ ቀደም ጎያየ ነይረ። ንእሽቶ ከለኹ ብጣዕሚ እየ ዝጎየ ነይረ። ምስ ኣግማል ጓየ፣ ምስ ገለ ጓየ፣ በቃ ዝቕድሙኒ ሰባት ውሑዳት እዮም ነይሮም። ምስ ሰንከልኩ ግን ነዛ ርእሰይ ጸሊአ እያ። ምስ ጓሶት፣ ምስ ካልኦት ሰባት ክተሓባበር እውን ደሊ ነበርኩን። ቀደም ካብ ዓዲ ከለኹ እየ ዝብለኩም ዘለኹ። ኩሉ ግዜ በቃ ሰልፍ ኢንፌሪዮሪቲ። ብዙሕ ነጊረኩም እንዴ? ሓንቲ ከንብበልኩም እየ ካብታ መጽሓፈይ ምእንቲ ምሳኹም። በዚ ኩሉ ክሓልፍ ከለኹ ምስ ተቐንዘኹ፣ ምስ ተሰበልኩ፣ ምስ ተማረርኩ፣ በቃ ንኣምላኽ ለሚነዮ፣ ምስ መለሰለይ ከምዚ ኢለዮ፣ ኣብ 2007 6 ዝነበረ ማለት እዩ። ኣታ ወዮ ኣነ፣ ወዮ ኣነ፣ ኣዝዩ ዘጨንቕ እዩ ናይ ለምቅነ። ኣብ 2006 ዓመተ ምህረት ወርሒ ሰነ ዝነበረኒ ስቓይ ልዕሊ ዓሚ ኾነ። ስጋይ ተበሊዑ ብቓንዛ ቁንቁነ፣ ለይቲ ምስ መዓልቲ ዕረፍቲ ስኢነ፣ ብድቃስ ምስኣን ሓሲአ ማሲነ፣ ንኣምላኸይ ምሕረቱ ለሚነ፣ ጸጋይ ኣምላኽ ይኣኽለካ መልሲ ኾነ። ኣብ ወርሒ 5 ጀሚሩኒ፣ ካብቲ ዝነበሮ ኣዝዩ ገዲዱኒ፣ ክንዲ ዝሓይሽ ከይዱ እናኸፍኣኒ፣ ዝጽመም ዝነበርኩ ከቶ ሰኒፍኒ፣ ብጸጋም ተበልኩ ብየማኒ፣ የማናይ ብርክዶ ጸጋማይ ከዛኒ፣ ኣንታ ዝገብሮ እምበር ጠፊኡኒ። ዎ ኣምላኸይ ሕድርኻ ርድኣኒ፣ ካብዚ ከቢድ ቃንዛ ኣድሕነኒ፣ መታን ከየጉረምርም ሰልኪኒ ኢለ ለሚነዮ ንመድሓኒ። ከይፈተኹ ካብ ስቓይ ዝተላዕለ ንብዓት ቀዲሙኒ። ሎምስ ኣይከኣልኩን ተሰኒፈ፣ ኣይከኣልክዎን እውን ከምቲ ናይ ቀደመይ ምንካስ ስኒ ኢለ ነጊረዮ ንመድሓኒ። ንኸድንግጸለይ ምሕረቱ ክበኒ፣ ንሱ ግና ጸጋይ ይኣኽለካ ዝብል መልሲ ሂቡኒ። ቀጻሊ ስቓይ ኮይኑ ዘይብሉ ዕረፍቲ ዘይብሉ እብረ፣ እዝስ ከቢድ እዩ ዘይጽወረ፣ ኣብ ስቓይ ውዒልካ ኣብ ስቓይ ምሕዳረ፣ ድቃስ ተሳኢኑ እናተሓድረ፣ እዝስ ከቢድ እዩ ኣቦይስ ግን ተዘይመሓረ፣ ከምዚ ጌርካስ ክሳዕ መዓስ እዩ ክንበረ፣ ጭንቀተይ ክትርድኡ እነኹለ ተገዲደ ከስፍሮም ማሕደረ። ንኣምላኽ ለሚነ ቃንዛይ ተማሓረ፣ ጸጋይ ይኣኽለካ ከኽእለካ እዩ ክኾነልካ ማሕረ ኢሉ መሊስለይ እቲ ጎይታ ንዓይ ዝፈጠረ። እወ ቃንዛ ከፊእኒ፣ ቃንዛ ኣዝዩ ዘርጊ፣ ሓኪም ዘይሕክሞ ከቢድ ጭንቂ፣ ወይ ይግባይ ኢልካ ዘይውሰድ ናብ ሕጊ፣ ሰብ ዘይፈልጦ ስቓይ ብዘካ ኣቦይ ዝጊ። ክኢለዮ ጸኒሐ ንልዕሊ 40 ዓመታት ክሳዕ ሎሚ፣ ኣሪገ ዶ ኮይነ ካብ ናይ ዓሚ ወይሲ ዓቕሊ ስኢነ መጸመሚ? ሓልወኒ ጎይታይ ከይከውን ኣጉረምራሚ፣ ሞገስካ ሃበኒ ከምቲ ዝሓለፈ ከምቲ ናይ ቀደሚ። ዝወሰድካ ወሲድካ መድሃኒት ዘይጠቕሞ፣ ምስጢሩ ዘይፍለጥ ሓኪም ዘይሕክሞ፣ ከቢድ ሓላይ እዩ እዝስ ንማንም ኣይግጠሞ። ናይ ቃንዛ ሕማምሲ ጸላኢና ይሕመሞ። ከምዚ ናተይ ዘለስ መን ከይስከሞ፣ ደጊም ኣይከኣልኩን ክጽመሞ። ከም ፍቓድካ ይኹነለይ ኢለ ደኣ ክዛዝሞ፣ ሓጢኣተይ ንጸረለይ ሕማመይ ንዝሓመሞ። ጎይታ የሱስ ይመስገን ናይ ዘለኣለም ህይወት ወራሲ ጌርኒ እዩ እሞ እንዳበለ ይኸይድ ማለት እዩ። ስለዚ ኩለን እቲ ክሓስብ ከለኹ ድሕሪት ተመሊሰ ኢለ ዝበልክዎ ኣሎ፣ ነቲ ክዝክር ከለኹ ብድሕሪኡ ድማ ንእግዚኣብሔር ኣዝየ ምስ ኣጉረምረምኩ እሞ ብዙሕ ምስ ተዛረብኩ ድማ ኣምላኽ በቃ ምስ መለሰለይ ከምቲ ናይ እዮብ ድማ ሞይተ እንተዝኸውን ናብ መሬት ጻዕዳ ኣምቦራ ተቐቢረ እንተዝኸውን ነይረ ከምታ በርሀ ሓወይ ዝተቐብራ መን እሞ ምሃበኒ ከዕርፍ ካብ ስቓይ ካብዚ መከራ። ጸሊኤዮ ሕጅስ ናይዛ ዓለም ናብራ ምሟታ ዘይተርፋ ነፍሰይ ውዒላ ሓዲራ እናበልኩ ኣጉረምሪመ ንዓመታት ስጋይ ብቓንዛ ብስቓይ ተመሪራ። እወ ከምኡ ብምባለይ ሕማቕ ሓሲበ ኣምላኽ ብህይወት እንዳንበረንስ ንሞት ምባለይ መን ምሃበ? በደል ተዛሪበ ኣብ ኣምላኽ ዓጊበ ዘረባ ዓያሱ ተዛሪበ። እንተኾነ ግዳ ዳሕራይ በሪሁለይ ኣምላኽ ምስትውዓለይ ከፊቱለይ ተጣዒሰ ከምኡ ብምባለይ ኩሉ ዘኪረዮ ሰናይ ተገብረለይ ልዕሊ ኩሉ ግና ንኣምላኸይ ምፍላጠይ ብክርስቶስ ኣሚነ ድሕነቱ ምርካበይ ካብ ሞት ኣውፂኡኒ ህይወት ለጊሱለይ ኩሉ ኣኽኢሉኒ ጸጋ ኣብዚሑለይ እዝስ ምስ ዘከርኩ ደጊመ ደጋጊመ ኣመስግነዮ ንኣምላኸይ እናበለ ይቕጽል። ስለዚ እግዚኣብሔር ኣምላኽ ብዝሕልፈካ ብዝሕልፈኪ በቶም ርሑቕ ኮንኩም ትሪኡ ዘለኹም ዘበለ ኩሉ ጸጋ ኣለዎ። ዝገርመኩም ነገር እዩ። እዚ ሕጂ ኣነ ተስየ ዝዛረቦ ዘለኹ ኣብ 91 ዓመተ ምህረት ተምሃራይ ከለኹ ሓደ ተምሃራይ ኢትዮጵያዊ ናብ ሓደ ቤተ ክርስቲያን ወሲድኒ። ኣብ ኢትዮጵያ ከለኹ ናይ ብሓቂ ብክርስትና የጸቢቐ ድልዱል እየ ነይረ። ናይ ብሓቂ ቅንኣት ኣምላኽ እዩ ነይሩኒ። ኣብዚ ምስ መጻኹ ግና ነገራት ኩሉ ባዕለይ ዝገብሮ ይመስለኒ ነይሩ። ኣብ ክንዲ ንቤተ ክርስቲያን ዝኸይድ ላይብረሪ ክኸይድ፣ ምኽንያቱ ፍጭርጨር እየ ነይረ። ብዙሕ ፐርፎርማንስ እንድሕር ደሊኹም በቃ ናይ ብሓቂ ብዙሕ በቃ ተዓዊተሉ እየ ንትምህርቲ ብዙሕ ስኮር እየ ገይረ። ሽዑ ኣብ 91 ዓመተ ምህረት ኣብ ሚኒያፖሊስ ሳምዌር ኣብ ኖርዝ ኣከባቢ ምስ ወሰዱኒ ሓደ ሰብኣይ ትንቢት ተነቢለይ ከምዚ ኢልኒ፣ እስኻ ተባዕ ክትከውን ኢኻ፣ ንህዝብኻ ካብ ሓጢኣት ዝመልስ ህያብ እግዚኣብሔር ክህበካ እዩ፣ ብድፍረት ክትዛረብ ኢኻ ኢልኒ። ሽዑ ግን ቴፕ ገይሮም እዮም ሂቦምኒ። ዝገርመኩም ከይርስዖ ምእንቲ ኣብቲ ግዜ እቲ ግን ኣነ ንዓይ ድዩ ዝዛረብ ዘሎ ዋላስ ንኻልእ ኢለ፣ ንዓይ ድዩ ዝዛረብ ዘሎ ኣነ ፈጺመ ዘይበቅዕ ሰብ ከምኡ ዝበሃል ነገር ሲ ዝስቕ ኢሉ በቃ ፋና እንታይ ከ ዘይበልኩ ማለት እዩ። እታ ቴፕ ዓቂበያ ስለ ዝጸናሕኩ ግን ሕጂ ብቀረባ ግዜ ምስ ረኸብክዋ ግን ተገሪመ ማለት እዩ። እዚ ሕጂ ዘለኒ ቅንኣት እግዚኣብሔር ኣብ ልበይ ዘስፈሮ ንዓኹም ንህዝበይ ዘይኮነስ ንኻልኦት ተላይ ክበጽሕ። ኣብዘን 15 ዓመት እንተወሓደ 11 ዓመት ካብ ገዛይ ክወፅእ ክሳዕ ስርሐይ ዝኣቱ እግዚኣብሔር ኣብ ልበይ ዘፍሰሶ ጸሎት እዩ። ንዓኻትኩም ንደቂ ህዝበይ ንኩሎም ኣስላማይ ክስታናይ ዋላ ዝኾነ ኩሉ ንእሽተይን ዓብን ከይበጻሕክዎ የብልን። ንመራሕትን ንተመራሕትን ከይጸለኹሎም ማለት ኣብ ስራሕ ክኣቱ ከለኹ ድማ ነዛ ዘለናይ ኦፍኮርስ ነዛ ዝፈለጥ ዘለናይ ዓለም ኣብ ስራሕ ክኣቱ ከለኹ ድማ ጎይታ ኣብዚ ዝተጸንዑ ብግሪፍ ካብ ብሓዘን ዝተወቕዑ ሰባት ስለ ዝኣሊ ወይ ብምዝራበይ ወይ ብዘይምዝራበይ ወይ ብቓላተይ ወይ ከዓ ብናተይ ኤክስፕሬሽን ብገጸይ ብዝርእይዎ ነገራት ኦፈንድ ከይኮኑ ወይ ከዓ ከይጉዱ ሓደራኻ ሞገስ ክሃበኒ ጥበብ ክሃበኒ እናበልኩ ክሳብ ሕጂ 19 ዓመት ኮይኑ ኣሎ። ኣምላኽ ኣየሕፍረኒ ብሓቂ። እግዚኣብሔር ሰናይ እዩ። እግዚኣብሔር ዘይሕፍር ኣምላኽ እዩ። እግዚኣብሔር ዘይጥንጥን ኣምላኽ እዩ። ስለዚ ድርቡይ ዝነብር እግዚኣብሔር ብድኹማት ጥራይ ዝጥቀም። ስለዚ ንዓይ ንሓደ ፍንፉን ዝነበረ ኣብ ቅድሚ ዓበይቲ ክዛረብ ከለኹ ዝገርመኩም እዩ፣ ብዙሕ ደገ ይኸፍተልካ። ሕጂ ኣብ ካለጃት ከይደ ይምህር እየ፣ ይዛረብ እየ፣ ተዓዲመ ፕሮፌሰራት ይዕድሙኒ። ሴንት ቶማስ፣ ሴንት ካትሪን፣ ሴንት ፖል ካለጅ፣ ኣነ ጓሳ ዝነበርኩ፣ ሕጂ እውን ዘለኽዎ ዘበንሲ ናይ ሪዲንግ ለቨለይ ሳልሳይ ክፍሊ ዘይኮነሲ፣ ኣምላኽ ግን ብጥበብ ኣብ መሪሕነት ኣቐሚጡኒ ኣሎ። ጥበብሲ እግዚኣብሔር ንሙሴ በሳልኤል ከዳልወልካ እየ ክብሎ ከሎ ዩኒቨርሲቲ ከይዱ ዶ ይመስለኩም? ይመስለኩም እንዴ? ኣነስ እግዚኣብሔር ጥራይ ባዕሉ ስለ ዝቐብኦ ኮይኑ ይስምዓኒ። ስለዚ ከምኡ እዩ ዝገብር እግዚኣብሔር። እቲ ንሕና እነምልኾ ኣምላኽ ነዚ እዩ ዘዳልወካ። ስለዚ እቶም ኣብዚ ዘለኹም፣ እቶም ኣብ ርሑቕ ዘለና፣ ብትሓልፍዎ ዘበለ እግዚኣብሔር ምሳኻትኩም ከም ዝኾነ ዝፍለጡ። ኣነ ምሳኻትኩም ኮይነ ኣብዚ ኮፍ ኢለ ከምልኽ ከለኹ ብኽንደይ ስቓይን ቃንዛን እንዳተሰሓልኩ እየ። ኤቭሪ ሲንግል ደይ። ዋላ በዓልቲ ቤተይ ኮፍ ኢልና ክንበልዕ ከለና ኣይትፈልጥን እያ ብምንታይ ይሓልፍ። ምኽንያቱ ነጊርካዮ ዋላ ሓንቲ ዘምጽኦ ለውጢ የለን እዩ። እግዚኣብሔር ግን ሰናይ እዩ። የኽእለካ፣ ከኽእለካ እዩ፣ ክኾነልካ ማሕረ ኢሉ መሊስለይ እቲ ንዓይ ዝፈጠረ። ሰብ ተኸዲኑ ክዳን ከምዚ ክትሪእዎ ከለኹም ክሳዕ 50 ዶላር። ኣብዚ ነቲ ሃንዛ ዝመስል ሳእኒ 300 ዶላር እየ ዝኸፍለሉ ነይረ። ከምኡ ኮይነ ክዛወር ከለኹ ድማ ሰባት እንታይ ይርእዩኒ? ኣብ ዓድና ምናዳ ስቲግማ ኣሎ። ዝገርመኩም ማለት ብዙሓት ኣይኮኑን፣ ግን ሓንካስ፣ ገባእ፣ ቄናን ዝብሉኻ ብዙሓት እዮም። ነቲ ዘለካ ቁስሊ ይውስኹልካ ማለት እዩ። እግዚኣብሔር ግን ኣጆኻ እዩ ዝብለካ። ኣጆኻ ይብለካ። ልቢ ኣይቕነን እምበር፣ ኣእምሮ ኣይቕነን እምበር፣ ቄናን ኮይኑ እግዚኣብሔርሲ በቃ ሓንካስ ኮይነ ናብ መንግስቲ ሰማያት ምእታው ይቐለኒ፣ ይሓሸኒ፣ ይበልጸኒ። ስለዚ እታ ሓጻር ናተይ፣ እታ መልእኽተይ፣ እታ ዋና ማድምዒት ዝኾነት ኣምላኽ ንምንታይ ቅድሚ 45 ዓመት ካብ ሞት ኣተሲኡ ኣብዚኣ ዘለኹ ንዓኹም ከዘክረኩም፣ ንኻልኦት ድማ ነቶም ዘይፈልጡ ድማ ክነግር፣ ጻዕዳ፣ ቀይሕ፣ ጸሊም፣ ብጫ ካልኣይ ሞት ከም ዘሎ። እግዚኣብሔር ኣምላኽ ከምቲ ዓንቶ ዝበልናያ ኣዳም ኣብ ሓጢኣት ወዲቑ፣ ጎይታ የሱስ ክርስቶስ ድማ ንዓና ከድሕነና ኢሉ ሰብ ኮይኑ ዕዳ ሓጢኣትና ተሰኪሙ ሞይቱ ተቐቢሩ ተንሲኡ ዓሪጉ ክምለስ ክፈርድ እዩ። ክሳዕ ዝምለስ ግን ምድላው ኣሎ። ሕጂ ብዙሕ ሰብ ክሳዕ ዝኣርግ ዳሕራይ ክቆርብ ከምዚ ዝበሃል ነገር ኣሎ። መን ነጊርካ? ዩ ኖው ክሳዕ ክንደይ ህፃናት ከም ዘፋኑ? ህፃናት ይመፁ ባና እሞ ይሞቱ ካብ ችልድረንስ ሆስፒታል። መን ጋረንቲ ይብካ? ብጀካ ሎሚ ፅባሕ ትፈልጣ ነገር የለን። ስለዚ ሓንቲ ነገር ደጋጊመ ዝብላ ኣላ፣ ሰብ ኩሉ እውን ክፈልጣ ዘለዎ እዩ። ዳይረክት ኢኻ ትዛረብ፣ ትኽኢልካ ኢኻ ትዛረብ ብሉኒ። እንታይ ዳ ክሓብኣሉ እሞ? ሓንቲ ነገር እፈልጥ፣ ሎም መዓልቲ ናተይ እያ፣ ፅባሕ ግን ናተይ ከይትኸውን ትኽእል እያ። ስለዚ ሎም መዓልቲ ጥራይ መጨረሻ መዓልተይ ከም ዝኸውን ዝነብር ሰብ እየ ማለት እዩ። እዚ ክብለኩም ከለኹ ንኣምስሉ ኣይኮነን። ዳትስ ላይፍ። ንምንታይ? ይሓስየኒ ስለ ዝኾነ፣ መዓልታዊ ስለ ዝሳቐ፣ በቃ ዝምነዮ ነገር እውን የብለይን። እግዚኣብሔር ግን ናብዚ ክነብር፣ ካብዛ ምድሪ እዚኣ ዘትርፈኒ ዘሎ ወይ ከዓ ዘቐንየኒ ዘሎ ንምንታይ? ንኻልኦት ድንገት ዋላ ንሓደ ሰብ እንኳን ናብ መንግስቲ ሰማያት እንተመራሕክዎ ዓቢ ነገር እዩ። ኣብ መንግስቲ ሰማያት እልልታ ከም ዝኸውን ስለ ዝፈልጥ እዩ ማለት እዩ። ስለዚ እታ እንኮ መልእኽተይ ካብቲ ካልኣይ ሞት ኣምልጡ ትብል እያ። እዚኣ እያ። ብቐዳማይ መከራ ኢለ ጀሚረ፣ እዚኣ ተጀሚራ ኣላ። እግዚኣብሔር ደገ ከም ዝኸፍተለይ ድማ ይፈልጥ ኣለኹ። ምኽንያቱ ልበይ ይህወኽ ኣሎ። መዓልቲ ትኣክል ስለ ዘላ። እታ መዓልቲ ጎይታ ከም ሰራቒ እያ ትመጽእ ኢልና። ከም ሰራቒ ጽባሕ ደበኽ ክትብለና እያ። ኣይኖ ግዜ ወስድ ኣለኹ መስለኒ። ስለዚ ኩሉ ክዛረቦ ዝሓሰብኩ እንተዘይተዛረብኩ ኣብዚ ኣኽለና እዩ። እግዚኣብሔር ይመስገን። እዚኣ እያ እታ መልእኽተይ እምበኣርከስ። እቶም ኣብ ርሑቕ ኮይንኩም ትርእዩ ዘለኹም፣ እቶም ኣብዚ ኮንኩም ትርእዩ ዘለኹም፣ ንኹልኹም እዚኣ እታ መልእኽትና። ዝሰማዕናዮ ክንነግር፣ ድሕነት ከነበስር እዩ። እቶም እስከ ኩላትና ንጸሊ፣ ኩላትና ደኒና ንጸሊ። ምናልባት እዚ ውሳኔ እዚ ኣይወሰንኩን፣ ናይ ጽባሕ እውን ሓሲበዮ ይፈልጥን እየ። እዚ ትዛረበኒ ዘለኻ ዋላ ሓንቲ ኣይተረድኣንን። ስለዚ ጽባሕ ዘዝመውትሲ ናበይ ክኸይድ ምዃነይ እውን ኣይፈለጥኩን ዝብል ኣብ መንጎና እንተሃልዩ ኮይኑ፣ ሕጂ ይዕድም ኣለኹ። ሓጻር እያ፣ ዋላ ሓንቲ ፎርሙላ የብላን። ዝገርመኩም እዩ። ብዙሓት ሰነርዮ ምነገርኩኹም፣ ግን ሓንቲ ክነግረኩም እዩ። ሓደ ሰብኣይ ወዲ 50ን ገለን ዓመት ይኸውንሲ ብዛዕባ ሞት ንዛረብ ነርና፣ ምኽንያቱ እሱ እዩ ስርሐይ እሞ፣ ናበይ ትኸይድ መስለካ ምስ ሞትካ ምስ በልኩ፣ ኣነ ደኣ ናብ ገሃነመ እሳት እምበር ከመይ ገይረ ናብ ክኸይድ? ንምንታይ? ኣነስ ሕማቕ ክገብር ዝነበርኩ እየ። ስለዚ ኣምላኽ ግን ሓንቲ ሕቶ ኣብ ውሽጠይ ኣምጺኡ። ጎይታ የሱስ ክርስቶስ ኣብ መስቀል ከሎ ክልተ ሰባት ነይሮም ኣብ ጎኑ። ናይዚኣቶም ንገረኒ እንድሕር ደኣ ብዛዕባ መጽሓፍ ቅዱስ ትፈልጥ ነይርካ ኮይንካ ምስ በልክዎ፣ እወ እቲ ሓደ ከምዝን ከምዝን ይብል ነይሩ፣ እቲ ሓደ ድማ ከምዚ ይብል ነይሩ። ስለዚ ነቲ ዝተነስሐ ግን ጎይታይ ኣብ መንግስትኻ ሕሰበኒ ምስ በሎ፣ ሎሚ ኣብ ገነት ምሳይ ክትከውን ኢኻ ኢልዎ ኢሉኒ። ስለዚ እምበኣር ኣብታ ግዜ እቲኣ ከይድካ ተነሲሕካ ምጻእ፣ ሸውዓተ መዓልቲ ስገድ፣ ጾምን ጸሎትን ግበር ዝብለላ ሰዓት ነይራቶ ትኸውን ኢለዮ። ኣይነበረቶን። እምበኣር ኣብታ ኩነት እዚኣ ብቕጽበት እንድሕር ደኣ እዚ ሰብ እዚ ድሒኑ፣ ንዓይን ንዓኻን ድማ ናይ ምድሓን ዕድል ሕጂ ክፉት እዩ ኢለዮ ማለት እዩ። ስለዚ ኢድ ንኢድ ተተሓሒዝና ክጽልየልካ እየ፣ እስኻ ድማ ድሕረይ ምጻእ ኢሉ። ስለዚ እዛ ጸሎት እዚኣ ሓቢርና ክንጽሊ ኢና። ነቶም ኣብ ርሑቕ ኮይንኩም ትሰምዑ ዘለኹም ድማ ልክዕ እዚ ሰብኣይ እዚ ከም ዝጸለያ ምሳይ ክትጽልዩ ይዕድመኩም። ምኽንያቱ ድሕነት ብእምነት ጥራይ እያ። ትገብሮ ነገር የለን። ሰናይ ነገር ክትገብር ጎይታ እግዚኣብሔር ኣምላኽ ኣብ ልብኻ ምስ ኣቐመጥካ ጥራይ እዩ። ስለዚ ከምዚ ንበል፣ ጎይታ የሱስ ክርስቶስ፣ ሎሚ ኣብ ቅድሜኻ ሓጥእ ምዃነይ ይኣምን ኣለኹ፣ ይእመን ኣለኹ። ኣብ መስቀል ሞይትካ ዕዳ ሓጢኣተይ ከም ዝኸፈልካለይ ድማ ተረዲእኒ ኣሎ። ስለዚ ካብ ዝገበርክዎ ሓጢኣት ይምለስ ኣለኹ። ካብ ሎሚ ጀሚረ ድማ ክስዕበካ ወስን ኣለኹ። ስለ ናባኻ ክምለስ ዝወሰንኩ፣ ምሳኻ ክጓዓዝ ስለ ዝወሰንኩ፣ ስለ ብልበይ ዝኣመንኩኻ፣ ሎም መዓልቲ ብህይወት እንኳን ካብዛ ምድሪ እዚኣ እንተ ዝፍለ፣ ኣብ መንግስትኻ ከም ትቕበለኒ ይኣምን እየ። ንዘለኣለም ምሳኻ ክኸውን ምዃነይ ድማ በቲ ተስፋ ዝሃብካኒ ይኣምን ኣለኹ። ስለ ኩሉ ትገብረለይ የመስግነካ ኣለኹ ብስም መድሓኒና የሱስ ክርስቶስ። ኣሜን። ጎይታ ይባረኽኩም። እግዚኣብሔር ይመስገን። ወዲአ ኣለኹ ፓስተር። ክብሪ ንኣምላኽ ይኹን። ኣብ መጽሓፍ ቅዱስ ከነንብብ ከለና ኢዮብ ምዕራፍ 1፣ ኣብ ምድሪ ዑጽ ኢዮብ ዝበሃል ሰብኣይ ነበረ ይብለና። ነዊሕ ግዜ ቅድሚ ሙሴ እውን ከም ዝነበረ እዩ ዝንገር እሞ፣ ናይ 21st century ኢዮብ ከኣ ኣብ ማእከልና ኣለና። ናይ 21 ክፍለ ዘመን ኢዮብ፣ ብዙሕ መከራ ዝሓልፍ፣ ኣብ እምነቱ ኸዓ ጸኒዑ ደው ዝብል ኣለና። ክብሪ ንኣምላኽ ይኹን። ሓንቲ ወይ ዘንበቦ ኣብ ቀዳማይ ቆሮንቶስ፣ ካልኣይ ቆሮንቶስ ምዕራፍ 12 የስተንትኖ ነይረ። እናተዛረበ ከሎ፣ እዚ ካባይ ክርሕቕ ብዛዕባኡ ንጎይታ ሰለስተ ሳዕ ለመንክዎ። ንሱ ኸዓ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ። እታ ጸጋይ ትብል፣ ዘኽእል ጸጋ፣ ዝሽከመካ ጸጋ፣ ኣብ ማእከል ሓዊ ዘዘምረካ ጸጋ፣ ብፈተና ክትሓልፍ ከለኻ ዝጾረካ ጸጋ፣ ጸጋ ኣምላኽ ኣሎ። ብኹሉ ኩነታት ክንሓልፍ ጸብለል ዝበለ ጸጋ ኣብ ህይወትና እናገበረ መከራና ዘስግረና ኣምላኽ፣ እሙን ኣምላኽ ስለ ዘሎና ክብሪ ንስሙ ይኹን። እግዚኣብሔር ይባረኽ። ኩላና ካብ ዘለናዮ ሓፍ ኢልና ንኣምላኽ ኣመስጊንና ክንከይድ ኢና። ዓንተወይ ንዊንታ እንቋዕ ደሓን መጻእኪ ኢለ። ሮቤል ጌሹ ድዩ ነይሩ? ኣይጌሸን። ኣይጌሽካን። ገሊኦም ከኣ ሮቤል ጌሹ እንድዩ ነይሩ ምስኣ ገለ ኢሎም፣ ኣነስ ክሪኦ ዝቐነኹ መሲልኒ ኢሎሞ ኣይጌሽካን። እንቋዕ ደሓን መጻትልካ። እንቋዕ ደሓን መጻትልካ፣ ናፊቕካ ነይርካ ኢኻ። ክብሪ ንኣምላኽ ይኹን። እግዚኣብሔር ኣምላኽና ንባርኾ። ብፈተና ትሓልፉ፣ መከራ ትሓልፉ፣ ዝተፈላለየ ኩነታት ትሓልፉ፣ ንፍረዝጊ ዘክርዎ። ናተይ ግዳ ክንደየናይ። ንኣምላኽ ኣመስግኑ። ንኣምላኽ ኣመስግኑ። ኣነ ኩሉ ግዜ ይሪኦ እሞ፣ ዋ፣ ፍረዝጊ እኳ ከምዚኣ ዝኾነ፣ ኣነ እዚኣ ደኣ እንታይ ዘይከውን ይብል ማለት እዩ። ይጸናናዕ። ንዕኡ ክሪኦ ከለኹስ ይጸናናዕ። እዚ ኩሉ ስቓዩ ንኣምላኽ ከኽብር ዝኸኣለስ፣ ነዚ ንኣሽቱ ንኣሽቱ ዘጋጥመኒ ዘሎ ኣነ ዘይጾረኸ ንምንታይ ይብል እሞ፣ ልዕሊ ኩሉ ንኹላትና በቲ ንሓልፎ ብንእሽተይ ይኹን ብዓቢ ዝድግፈና ናይ እግዚኣብሔር ጸጋ፣ ጸጋ ኣምላኽ ኣሎ። እስኪ ኩልኻትኩም ጸጋ ኣምላኽ በሉ። ኣነስ ጸጋ ኣምላኽ ኣይንዕቅን እየ። ጸጋ ኣምላኽ፣ ጸጋ ኣምላኽ ብመንፈስ ቅዱስ ኣባና ይፈስስ፣ የድሕነና። ጸጋ ኣምላኽ ይልውጠና፣ ሓይሊ ይኾነና። ጸጋ ኣምላኽ፣ እቲ ጸጋ ኣምላኽ ከዓ መጠን ኣለዎ። መጠን ጸጋ ኣምላኽ ይዛረብ እዩ። እቲ ጸጋ ኣምላኽ ብመጠኑ ክኸውን ይኽእል እዩ። እንደገና ከዓ እንታይ ይብል? ጸብለል ዝበለ ጸጋ ዝብል ኣሎ። ጸብለል ዝበለ፣ ዝጾረካ ጸጋ፣ ዕልቕልቕ ዝበለ ጸጋ። እግዚኣብሔር ኣብ ነፍሲ ወከፍና ዕልቕልቕ ዝበለ ጸጋ ይግበር። ብዙሕ ጸጋ ኣምላኽ ኣብ ልዕሌና ይገለጽ። ዝጾረና ጸጋ፣ ንኣምላኽ ተኣሚንና ደው ክንብል ዝገብረና ጸጋ፣ ብግዜ ማዕበልን ፈተናን ክንዝምር፣ ንኣምላኽ ከነመስግን፣ ከይነጉረምርም ዝህበና ሓይሊ፣ ሓይሊ ጸጋ እግዚኣብሔር። ንጳውሎስ ኢልዎ፣ እዚ ኩሉ ትሓልፎ ዘለኻ ግራጭ ዝኾነካ ኣየልዕሎን እየ፣ ንዕኡ ጼርካዮ ክትከይድ ዘኽእለካ ግና ጸጋ ክበካ እየ ዝበሎ። ጸጋ ይህብ እዩ እግዚኣብሔር። ጸጋ ይበኪ እዩ። በቲ ትሓልፍዮ ዘለኺ ናይ እግዚኣብሔር ጸጋ ዝስከመኪ፣ ዝጾረኪ፣ ኩነታት ከስግረኪ ዝኽእል ጸጋ ኣምላኽ ኣሎ። ጸጋ ኣምላኽ ኣሎ። ገለገለ ሰባት ትሓልፍዎ ዝሰምዖ ነገር ኣሎ፣ ግን በቲ ትሓልፍዎ ዘለኹም ዘኽእለኩም ጸጋ ኣምላኽ ኣሎ። ኣብ ህይወትኩም ዝግለጽ፣ ኣብ ቤትኩም ዝግለጽ፣ ኣብ ምኻድኩም፣ ኣብ ምውጻእኩም፣ ኣብ ምእታውኩም ዝግለጽ፣ ዝጾረኩም ጸጋ፣ ዘስግረኩም ጸጋ፣ ጸጋ ኣምላኽ ኣሎ። ጸጋ ኣምላኽ ኣባይ ኣሎ። ጸጋ ኣምላኽ ኣባኻትኩም ኣሎ። ብጸጉ ኢና ንነብር ዘለና። ብጸጉ ኢና ንኣቱ። ብጸጉ ኢና ንወጽእ። ብጸጉ ኢና ነቲ ህይወት ንነብሮ። ብጸጉ ኢና ንመከራ ንሰግሮ። ብጸጉ ኢና ብመንፈስ ንዓቢ። ክብሪ ንኣምላኽ ይኹን። ጸጋ ኣምላኽ ተገሊጹ እዩ እሞ ንኹሉ ጥፉእ ዘበለ ምድሓን ኣምጺኡ ኢልና። ጸጋ ኣምላኽ የድሕን። ካብ ኩሉ እዩ ዘድሕነካ። ካብ ሓጢኣት የድሕነካ፣ ካብ ሞት የድሕነካ፣ ካብ መከራ የድሕነካ፣ ካብ ዝተፈላለየ ኩነታት ዘድሕን ጸጋ ኣምላኽ ኣሎ። እስኪ ጸጋ ኣምላኽ ኣብ ልዕለይ ኣሎ በሉ ኩልኻትኩም። ጸጋ እግዚኣብሔር ኣብ ልዕለይ ኣሎ። ካብ ኣምላኽ ዝተዋሃብክዎ፣ ብነጻ ዝረኸብክዎ ሓይሊ ኣምላኽ ኣብ ልዕለይ ኣሎ። ናይ እግዚኣብሔር በረኸት ኣብ ልዕለይ ኣሎ። ዘሰጋግረኒ፣ ንዘለኣለም ክነብር ዝድግፈኒ፣ ገጽ እግዚኣብሔር ክርኢ ዝገብረኒ፣ ዝጾረኒ ጸጋ፣ ጸጋ ኣምላኽ ኣብ ልዕለይ ኣሎ በሉ። ጸጋ እግዚኣብሔር ኣብ ልዕሌኻ ኣሎ። ጸጋ እግዚኣብሔር ኣብ ልዕሌኻ ኣሎ። ጸጋ ኣምላኽ ኣብ ልዕሌኻ ኣሎ። እቲ ዘይውዳእ ጸጋ ኣባኻ ኣሎ። ክብሪ ንኣምላኽ ይኹን። ጸጋ ኣምላኽ ኣባና ኣሎ። እግዚኣብሔር ይመስገን። ኣምላኽና ነመስግነካ ኣሎና ስለ ዝመጸልና መልእኽቲ፣ ስለ ዝመጸልና መጸናንዒ ቃል። እግዚኣብሔር ጎይታ ሰራዊት እሙን ምዃንካ፣ ኣብ ግዜ ማዕበል፣ ኣብ ግዜ መከራ እውን ዘይትፍለየና ኣምላኽ፣ ኣይሓድገካን፣ ዕሽሽ እውን ኣይክብለካን እየ። ብማያት ምስ እትሓልፍ፣ እንሆ ብሓዊ ምስ እትሳገር፣ ብውሕጅ ምስ እትሓልፍ፣ ኣነ ምሳኻ እየ፣ ኣይሓድገካን እየ። እቲ ንዳዊት ዘተስፈኽዎ ነባሪ ጸጋ ንኣኻ ክበካ እየ ዝበልካ እግዚኣብሔር፣ ብየሱስ ክርስቶስ ጌርካ ጸጋ ኣብ ልዕሊ ጸጋ ኣባና ስለ ዘፍሰስካ ጎይታ ነኽብረካ ኣሎና። ጎይታ፣ ንሕና ብጸጋኻ ንነብር ከም ዘለና እናዘከርናስ፣ እግዚኣብሔር ንኣኻ ከነመስግነካ ደግፈና። ጸጋ ብነጻ ዝሃብካና፣ ዝግብኣና ኮይኑ ዘይኮነስ ብኸምኡ ዝሃብካና ሓይልኻን በረኸትካን እዩ እሞ፣ ወእግዚኣብሔር ስለ ዝዓቢ ጸጋ እዚ ነመስግነካ። ጎይታ፣ ጀሚርና ክንውድእ ዘኽእለና ጸጋ ስለ ዝሃብካና ተመስገን። ጀሚሮም ኣብ ፍርቂ ዘቋርጹ ከይንኸውን ዝድግፈና፣ መስሓቕ ካልኦት ከይንኸውን፣ መስሓቕ ጸላኢ ከይንኸውን፣ ጀሚሩስ ገዲፍዎ ከይንበሃልሲ ኣብ ፍጻሜ ዘብጽሓና ጸጋ፣ እቲ ኣባኻትኩም ሰናይ ግብሪ ዝጀመረ ክሳዕታ መዓልቲ ምጽኣት ከም ዝውድኦ፣ ከም ዝድግፈኩም ተረዲኤ ኣለኹ ዝበለ፣ ዘወድኣና ጸጋ፣ ዘጉየና ጸጋ፣ ኣብ ኣኽሊል ክብሪ ዘብጽሓና ጸጋ ኣባና ስለ ዘሎ ጎይታ ነመስግነካ ኣሎና። ጎይታ ክብሪ፣ ኩሉ ክብሪ ንኣኻ ይኹን። መዓልትታትና ኩለን ተቖጺረን ብኣኻ ብሩኻት ይኹና። ዘመንና ኩለን ብሩኻት ይኹና። እንነብረለን ዕለታትና እግዚኣብሔር ብጸጋኻ ተደጊፍና እንነብረለን ዕለታት ይኹና። ወእግዚኣብሔር ኣምላኽና ስለ ዝነበረና ግዜ ኩሉ ተመስገን። ጸጋኻ ስለ ዘብዛሕካልና ተመስገን። ኩሉ ክብሪ ንኣኻ እግዚኣብሔር። ብዛ ሰዓት እዚኣ ዝደኸሙ፣ ኣብ በቦትኡ ዘለዉ፣ ብሕማም ዝሳቐዩ፣ ብዝተፈላለዩ ኩነታት ዝሓልፉ ጸጋኻ ኣብዝሓሎም። ጸጋኻ ይውረደሎም። ኣብ ቤታ ኮይና ትጭነቕ ዘላ ነፍሲ በዛ ሰዓት እዚኣ ጸጋ እግዚኣብሔር ኣብ ልዕሊኣ ይውረድ። ዝተኣስረት ነፍሲ ትፈታሕ ብስም ኢየሱስ ክርስቶስ። ኣብ ጸልማት ዘላ ነፍሲ ትውጻእ ብስም ኢየሱስ ክርስቶስ። ካብ ጸጋ ኣምላኽ ዝተላዕለ እግዚኣብሔር ጎይታ ሰራዊት፣ እንሆ ኣቲ ጸላኢተይ እንተነነኽኒ፣ ክወድቕ እኳ ሰንከልከል እንተበልኩ፣ እግዚኣብሔር ደጊፉኒ ደው ክብል እየ። ነእጋረይ ኣብ ከውሒ ደው ከብለን ከጽንዓን እዩ ጽሑፍ እዩ እሞ፣ እትሰናኸል ሰንከልከል ትብል ዘላ ነፍሲ ብጸጋኻ ትውጻእ፣ ብጸጋኻ ትጽናዕ፣ ኣብ ከውሒ ደው ትበል፣ ኣብ በረኽቲ ትውጻእ ብስም ኢየሱስ ክርስቶስ። ኣብ ጭንቀት ዘላ ካብ ጭንቀት ብጸጋኻ ትውጻእ። ወእግዚኣብሔር ኣምላኽ ክብሪ ኩሉ ንኣኻ ይኹን። ናይ ፈውሲ ሓይሊ ንዝሓመሙ እግዚኣብሔር ክሓልፍ በዛ ሰዓት እዚኣ ብስም ኢየሱስ ንጽሊ ኣሎና። ኣብዚ ጉባኤ ዘለውን ብመስመር ዝከታተሉን ወእግዚኣብሔር በዛ መዓልቲ እዚኣ ኣብ ስክሪን ዝርእዩ ዘለዉ ብሕማም ዝሳቐዩ ሎሚ ኢየሱስ ክርስቶስ ህያው ኢኻ፣ ወዲ ኣምላኽ ህያው ኢኻ እሞ ምትንካፍካ እግዚኣብሔር ክፍውሶም ብስም ኢየሱስ ንጽሊ። ኢየሱስ ፈዋሲ ኢኻ፣ ፈውስ። ኢየሱስ ኣይተለወጥካን፣ ዘለዓለማዊ ኣምላኽ ኢኻ። ኣብ ዘዘለዎ ምፍታሕ ክትእውጅ ብስም ኢየሱስ ንጽሊ። ጎይታናን ኣምላኽናን ኩሉ ክብሪ ንኣኻ ንበካ፣ ምስጋና ንኣኻ ንበካ። ተመስገን ጎይታ፣ ተመስገን። ስምካ ክብ ይበል። ንስኻ በይንኻ ልዕል ኢልካ ትረአ፣ በይንኻ ንስኻ ድመቕ እግዚኣብሔር። ኩሉ ክብሪ ንስምካ ስለ ዝሰማዕካና ተመስገን። ብሽም ኢየሱስ ኣሜን። ኣእዳውና ዘርጊሕና በረኸት ክንቅበል ኢና። እግዚኣብሔር ይባርኽኩም። እግዚኣብሔር ሰላሙ ይሃብኩም። ምእታውኩም፣ ምውጻእኩም፣ ምድቃስኩም፣ ምትንሳእኩም እግዚኣብሔር ይሓሉ። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። ክፉት ናይ በረኸት ሰማይ እግዚኣብሔር ኣብ ልዕሌኹም ይግበር። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ። ምስ በረኸትኩም ኪዱ። ኣገልግሎትና ወዲና ኢና። ብቅዱስ ምስዓም ንሓድሕድኩም ሰላም ተባሃሉ። ብሰላም ኪዱ፣ ኣጋይሽኩም ተቐበሉ።